ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ዝሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ በስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኤላ ገብሩ number 1፣ ሎላ ኣማኑኤል number 2። ንጭራስ ፍጻመ ዘየላ ዝህብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ወዲ በርሄ number 3፣ ሪል ኦይል number 4፣ ዘውዲ ገብረ ኣምላኽ number 5። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልቀት ናዶ ረኺበን ጸበባ፣ ርጉድ በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ስምረት መንገሻ፣ ምስግና፣ ሶሪ፣ ምስግና number 7። ሰላም፣ ሰላም፣ ሰላም ኩልኹም። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ዓዲ ሽሩም ታንቲ ምስ ነጎዳ፣ እሳት ምሽናቕ ኢልካ ዶ ናንታ? ኣብ ዓበትና ናብ ባሕተን ሰዓታ፣ ኣብ ዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ሳባ ናቡቴ number 8። መሲዎም ዶ ዓሪብዎም ፀሓይ፣ ኣስቴር ተኸስተ ይደልዩ በፀሓይ። Number 9, who's number 10? ከምዚ ሕጂ ይደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዓሎ፣ ሓይሊ መግዛእቲ እስኻሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ባና ናጽነት ወሊዑ ባና። ዳኒ ናሆም number 10፣ ዛዛሚ ዓዋቲ። ባና ናጽነት። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ነቶም ከይተራኸብና ዝቐነና። ሕራይ እምበኣር ናይ ሎሚ ምሸት ኣርእስትና እውን መደብና መደብ ደቂ ሓደ ልቢ ንሎሚ ክኸውን እዩ ዝበልናዮ ወይ ከዓ ንሎሚ ክጠቅም እዩ ዝበልናዮ ኣርእስቲ ሒዝና መፂና ኣለና። ኣርእስትና ናይ ሎሚ ምሸት ከዓ ሶሻል ሜድያ ጥቕምን ጉድኣቱን ምስትብሃል የድሊ ኣብ ዝብል ኣርእስቲ ኢና ክነምሲ። ሰናይ ምክትታል። ኣብዚ ኣተኲርኩም ወይ ኣተኲርክን ሓሳብና ክንገልጽ ኢና ትብሉ እንተለኹም ከኣ ከምቲ ወትሩ ሃይ በሉኒ ኢንባክስ፣ ዕድል ክህበኩም እየ። ክሳብ ሃይ ትብሉኒ ዘኩም። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝጸርፍ ዝኾነ ምኽንያት ተወልደ ጸጋይ፣ መብራት ሃይለ፣ ሓድጉ በዓል ህግደፍ በዓል ዓቕሊ፣ ኣልማዝ ፍቓዱ፣ ተስፋጋብር ገንዘቡ፣ ሰላም ሰላም ኩልኹም። ምድሪ ሰማይ እንተተላበ ከም ዓይኒ መርፍእ ኩሉ እንተጸበበ ኣዱ ተብሎ ተንስካ ናይ ኩሉ መፍትሒ ጨቢጥካ ተጋዳላይ ዝብሉኻስ እንታይ እዩ ፍጥረትካይ? ምድርን ሰማይን እንተተላበ ከም ዓይኒ መርፍእ ኩሉ እንተጸበበ ኣዱ ተብሎ ሓጹር ተንቲስካ ናይ ኩሉ መፍትሒ ናብካ ጨቢጥካ ተጋዳላይ ዝብሉኻስ እንታይ እዩ ፍጥረትካይ? ከም ወዲ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንቅጥ። መንኩበይ ረብሪቡ ወጺኡኳ ኣይፈልጥን። ከምቲ ዕወት ኣብ መምርሕኻ ኣይትወድቕን። ከምቲ ዕወት ታምን መሊስካ ትሓንን። ዓውሎም ሙባረክ ጥበብካ ብባጫ ከም ወራደ መርዓ ኮና ኣቦ ተሓቁኻ ፍጹም ካብ ትርኢት ናይ ዓለም። ተሓቁኻ ፍጹም ካብ ትርኢት ናይ ዓለም። ክገጥኻ ካብ ርሕቆዮም ፋይዳ ይብሉን ንሱ ሓናኒ ሓንቲ ወሳኒ። ክገጥና ካብ ርሕቆዮም ፋይዳ ይብሉን ንሱ ሓናኒ። ምድርን ሰማይን እንተተላገበ ከም ዓይኒ መርፍእ ኩሉ እንተጸበበ ኣድዩ ተብሎ ሓጹር ፈቲስካ ናይ ኩሉ መፍትሒ ናብካ ጨቢጥካ ተጋዳላይ ዝብሉኻስ እንታይ እዩ ፍጥረትካይ? ኣየናይ እዩ መዝገብካ ዝጥሕስ? ቀይሕ ኣምላኻ እንትርፎ ክላሓስ። ጀነራላት ሶቭየት ኣቢልካ ኣይታድሃነይ። ናይ ክሬምሊን ጌርካዮ። ናይ ክሬምሊን ጌርካዮ ኪነይ። ዋጋ ናይ ኩሉ ነዊሕ ተጋድሎ። ካሕሳ ናይ ኩሉ ሓፋይ ኣብ ጃባ ሓርነት ትሕምበላ። ራህዋ ንኸፍተላ ስንቆ መዓልቲ። ራህዋ ንኸፍተላ ሓንቲ መዓልቲ ኣላ። ራህዋ ንኸፍተላ ሓንቲ መዓልቲ ኣላ። ሕራይ ናብ መድረኽ ናትኩም ክኣትየ ሃይ ዝበልኩም ኣለኹም መስለኒ እንተዘይተጋግየ። በዓል ሓንቲ በትሪ ዘውዲ ገብረ ኣምላኽ። ዘውዲ ገብረ ኣምላኽ ንድውለልኪ ኣለና። እንተሊኺ ኣልዕልያ። ሰላም፣ ሰላም። መርሓባ፣ መርሓባ፣ መርሓባ። ከመይ ውዒልኪ በዓል ሓንቲ በትሪ? መርሓባ፣ መርሓባ፣ ከመይ ቀኒኹም? ከመይ ቀኒኻ? ከመይ ውዒልካ? በዓል ሓደ ወትሩ ደሓን ዶ? ኩሉ ሰላም ዶ? እንቋዕ ደሓን መጻኺ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕኩም። ሕራይ እሞ እንሆ ሜዳ፣ እንሆ ፈረስ። ኣብ ኣርእስትና ተኩርካ ኣቢልኪ፣ ናይ ሎም ምሸት ኣርእስትና ሶሻል ሜድያ ጥቕሙን ጉድኣቱን ምስትብሃል የድሊ ኣብ ዝብል ኣርእስቲ ኢና ዘለና። እዋ። እንታይ ትብልና ኣብዚ ሓሳብኪ? መርሓባ፣ ከመይ ይስማዕ ኣሎ? ጽቡቕ፣ ብጣዕሚ፣ ብጣዕሚ። ግርም፣ ግርም፣ ሕራይ። መጀመርያ ንኹሎም ደቂ ኤረይ፣ ኣናብስ ምስ ዋዕሮታት ከመይ ቀኒኹም? ኩሎም ሰላም በለለይ። ሰላምታ ክጥዓም ይብሉ ኣለዉ። ንስኻ እኳ ኩሉ ግዜ እንታይ ደሓን። ኣብ ናተይ ፍሉጥ እዩ። መመሊስካ፣ ኩሉ መመሊስካ ትንእስ ኣለኻ፣ ደሓን ንጥዕና ንዕጽር እግበሮ። ኣንዳ ኮይለኪ፣ ኣብታ ጎቦ ከይደየብካ ፈለኽ የለን ኮይለ። እ? ግርም፣ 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 ሕራይ፣ ጽቡቕ። ቀጽሊ፣ ሕራይ። ሕራይ፣ ብዛዕባ ሶሻል ሜድያ ቅድሚ ሕጂ እውን ብዙሕ ተዛሪብና እንዲና፣ ጉድኣቱን ጥቕሙን። ሕጂ ጉድኣቱን ጥቕሙን ዶ ይበዝሕ ክንብል እንድሕር ኮይና፣ ኣበይ ዝምርኮስ? ኣብቲ ንሕና ኣጠቓቕማና። ሓደ ሰብ ኣብ ሶሻል ሜድያ ክመጽእ ከሎስ እንታይ ክገብር እዩ ዝመጽእ ዘሎ? ክመሃር ድዩ ዝመጽእ ዘሎ? ክሓሚ ድዩ ዝመጽእ ዘሎ? ንሰባት ከኽፍእ ድዩ ዝመጽእ ዘሎ? ርእይቶታት ናይ ሰባት ከንብብ ድዩ ዝመጽእ ዘሎ? ከላኽዕ ዘረባታት ድዩ ዝመጽእ ዘሎ? እንታይ እዩ ክገብር ዝመጽእ ዘሎ? ኣብዚ ሶሻል ሜድያ እንታይ መደብ ስለ ዘለዎ ወይ ከዓ እንታይ ዕላማ ስለ ዘለዎ እዩ ሰብ ዝመጽእ ኣብ ሶሻል ሜድያታት? ኣብ ኩሉ ማለት እዩ። ኣብ ፌስቡክ ክኸውን ይኽእል፣ ኣብ ትዊተር ክኸውን ይኽእል፣ ኣብ ኢንስታግራም ክኸውን ይኽእል፣ ኣብ ጉግል ክኸውን ይኽእል፣ ኣብ ዩቱብ ክኸውን ይኽእል። ኣብ ኩሉ ዘሎ ናይ ሶሻል ሜድያታት እቲ ሰብ እንታይ ክገብር እዩ ዝመጽእ ዘሎ? እንታይ ረብሓ ስለ ዘለካ ኢኻ ንስኻ ትመጽእ ዘለኻ? እሱ እቲ ቀንዲ ኣገዳስን ወሳንን ማለት እዩ። ሕጂ ረብሓታት ኣለዎ ዶ የብሉን? ንሱ እቲ ቀንዲ ዘዛርበና ዘሎ ሕጂ። ረብሓታት እንድሕር ኣለዎ ኮይኑ ሶሻል ሜድያ ኢለ ኣነ ዝሓስብ እንድሕር ኮይነ፣ ንዓይ ኣብዛ ሶሻል እዚኣ ሜድያ ተምጻኒ ዘላ ብንጽር እታ ዕላማ እንታይ እያ እንድሕር ኢልኩም ሓቲትኩምኒ፣ መብዛሕትኡ ግዜ ኣነ ዘምጽኣኒ እዚ ናይ ሃገራዊ ጉዳይ ማለት እዩ። ሃገራዊ ጉዳይ ክንብል ከለና ኩሉ ግዜ ንትንትኖ ኢና ብዝተፈላለየ መንገድታቱ ማለት እዩ። ንሃገርና ውሕስነት ክኾነና ዝኽእል፣ ንሃገርና ክንከላኸለሉ ንኽእል፣ ንነብስና ክንከላኸለሉ ንኽእል፣ ከም ሃገርን ከም ህዝብን ጠጠው ክንብለሉ ንኽእልን ሓድነትና ኣደልዲሉ ኣብ ሓደ ከምጽኣና ዝኽእል ነገራት እንታይ እዩ ንምባል፣ ብኣንጻሩ ጸላእትና ኸ እንታይ ይብሉ ኣብ ሶሻል ሜድያ ከዓ ንምፍላጥ፣ ኣንጻር ጸላእትና ንምግጣም ንምክርካር እዩ እቲ ቀንዲ ዕላማታት። መብዛሕትኡ ግዜ ኣነ ሕጂ ኣብዚ ሶሻል ሜድያ ዝመፀሉ ዝብል ኣነ ብወገነይ ብዓቕመይ ማለት እዩ። ኣነ ከዓ ተረጋዕ ኢልካ ትመፅእ ኢኻ፣ ንኸተዕልል ኢልካ ትመፅእ ኢኻ፣ ሰላም መርሓባ ክትብል ኢልካ ትመፅእ ኢኻ፣ ዓመት ትብል፣ በዓል ትብል፣ እዚ ኩሉ ናይ ሰናይ ተግባራት ንገብሮ እውን ኩሉ ኣብዚ ሶሻል ሜድያ ነንሕድሕድና ዝተሓቋቆፈና፣ ነንሕድሕድና ጽቡቕ ነገራት ክንገብር ዝሕግዘና እዩ። ጽቡቕ ከዓ ብኣወንታ ከዓ ክትጥመት ይግብኦ። ገለ ሰባት ግን ንምንታይ እዮም ኣብ ሶሻል ሜድያ ዝመፁ ድሕሪካ ማለት እዩ፣ ከም መሕለፍ ግዜ ክትጥቀመሉ ትኽእል ኢኻ ንሶሻል ሜድያ። እቲ ዝኸፍአ ናይ ሶሻል ሜድያ ጎኑ ግን መላኽዒ ዘረባ ምዃንን ርእይቶታት ናይ ሰባት ክትኣሪ ምውዓልን ኣብ ዘይምልከተካ ጉዳይ ጣልቃ ኣቲኻ ሰባት ከተናቑት ምኽኣልን ንሰብ ምፅራፍን ባህላዊ ነገራት ኣስፊሕካ ምውዓልን ብዛዕባኦም ዝጽሕፍ ምውዓልን ምዝራብን ዘይትጠቀምቲ ንስኻ እዚ ኣብ ክንዲ ነዚ ንዓኻ ከም ሃገራውያን ክቀራርበካ ዝኽእል መሊሱ ዘረሓሕቐካ ተግባራት ዝትግብሩ ሓሰውትን መላኽዕትን እውን ኣለውና ማለት እዩ። ዕድመ ብዘይገድስ ዓብዪ የብሉ ንእሽተይ ከምዚ ዓይነት ተግባራት እውን ዝገብሩ ኣለዉ። ካልእ ብዙሕ ነገራት ኣሎ ኣብ ሶሻል ሜድያ። ናይ ሃይማኖታውነት ንስነቱ ዝጥቀስ ይኽእል እዩ። ብዙሓት ዝተፈላለዩ ሃይማኖታት፣ ናይ ክርስትና ሃይማኖት ይኹን ጥርኑፋት ይኹኑ፣ ናይ ምስልምና ሃይማኖት ጥርኑፋት ይኹኑ፣ ኩሎም እዚኦም ከምዚኦም ዝኣመሰሉ ኣብ ሶሻል ሚድያ ክትረኽቦም ትኽእል ኢኻ። ስለምንታይ እዮም መፂኦም ዘለዉ ኢልካ ብዛዕባኦም ክትትንትን ይግብኣካ። ምክንያቱ ንመንእሰያት ንምድንጋርን ንመንእሰያት ንምትላልን ኣብ ዘይድለ መኣዝናትን ክጠውዩ ኢሎም ስለ ዝመፁ፣ ከምዚኣቶም ዝኣመሰሉ ሰባት እውን ኣተኩሮታት ክንህብ ይግብኣና። ካልእ ብዙሕ ሓሶት ብዘይተገብረ ተገብረ ኢሎም ዜናታት ዘቕርቡ፣ ከም ናይ በዓል BBC ናይ ትግርኛ ይኹኑ፣ ከም በዓል ናይ VOA፣ ቮይስ ኦፍ ኣሜሪካ፣ ካልእ ዝተፈላለዩ ማዕከናት BBC ዝሰድዎ ዜናታት እውን ኣብዚ ሶሻል ሚድያ ይመጽእ እዩ። ንምንታይ እዩ ዝመጽእ እቲ ዕላማታት ኢልካ ነቲ ዕላማታት ተረዲእካ፣ ንስኻ ካብኡ እቲ ክትረኽበሉ ትኽእል መክሰብ ትረኽበሉ፣ ክትረኽበሉ ዘይትኽእል መክሰብ ከዓ ክትገድፎ ይግብኣካ ማለት እዩ። ካልእ ብዙሕ ዓይነት ትምህርትታት እውን ክትምሃር ትኽእል ኢኻ። ብዙሕ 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 ክትምሃረሉ ትኽእል ኢኻ። ሶሻል ሚድያ ብግቡእ መገባብ እንድሕር ተጠቒምካሉ፣ እቲ ቀንዲ ወሳኒ ግን ንስኻ ብኸመይ ትጥቀመሉ ንሶሻል ሚድያ ማለት እዩ። እንተዘይኮይኑ ርኢናዮም ኢና ብናይ ሓሶት ሶሻል ሚድያታት ክንደይ ሃገራት ዝነበራ ከም ዝተበታተና ተደጋጋሚ ግዜ ገሊፅናዮ ኢና። ብሓሶት ክንደይ ከም ዝዓነወ፣ ክንደይ ሃገር ከም ዝተበተነ፣ ክንደይ ህዝቢ ከም ዝተሰደደ፣ ክንደይ ስድራ ቤታት ከም ዝሃለቁ፣ ክንደይ ዓለም ከም ዝመፀ ርኢና ኢና ማለት እዩ። ሕጂ ሶሻል ሚድያ ብዙሕ ሕማቕ ሳዕቤናት ደኣ ይሃልዎ፣ ከዓ ብዙሕ ኣወንታዊ ዝኾነ እውን ኣለዎ ማለት እዩ። ንቅልጡፍ ምዕባለታት ከራኽብ ዝኽእል መራኸቢ መስመር ስለ ዝኾነ፣ ሎሚ ዝኾነ ይኹን ዕዳጋታት ብሶሻል ሚድያ ክትገዝእ ትኽእል። ኩሉ ኣብ ሶሻል ሚድያ እዩ ዘሎ ማለት እዩ። ብምሉኡ ዕዳጋታት ናይ ዓለም ይኹን፣ ኩሉ ሓበሬታታት ናይ ዓለም ይኹን ብምሉኡ፣ ግን ንስኻ ነቲ ኣወንታዊ ዝኾነ ነገራት ክትጥቀመሉ ክትሓስብ ክትክእል ከለኻ እዩ መክሰብ ዘለዎ። እንተ ደኣ ኣብ ኣሉታ ጥራይ ትጎዩ ኮይንካ፣ እንተ ደኣ ንሰባት ጥራይ ትብገስ ኮይንካ፣ ከምዚ ናህና ማለት እዩ፣ ጽብብ ዝበለ ኣተሓሳስባ፣ ጽብብ ዝበለ ሓንጎል እንድሕር ኣለና ኮይኑ፣ እንታይ ንገብር ማለት እዩ? ኣብቲ ምስሊ ኢና ንጥምቶ። ንምንታይ መፅአ ዘለኹ ፌስቡክ ትብል፣ ንሰባት ከተላኽዕ፣ ንሰባት ክትፃረፍን ወይ ከዓ ናይ ኣበር ናይ ሰባትን ከተናዲ ትውዕል ማለት እዩ። ስለዚ እንታይ ክብል ዝደሊ፣ ኣብ መወዳእታ እቲ ቀንድን ወሳንን ብኸመይ ንስኻ ትጥቀመሉ፣ መምፅኢኻ ዕላማኸ እንታይ እዩ? ኣብ ሶሻል ሚድያ ፈሊጥካ ክትነጥፍ ከለኻ ጥራይ እዩ ንስኻ ክትረብሓሉ ትኽእል ዝብል ርእይቶ ኣለኒ እሞ፣ ዕድል ዝሃብካኒ ክብረት ይሃበለይ። በዓል ሓጎስ ሓወይ፣ ብሩኽ ምሸት ይግበረልና። ኣነ እውን ኣዝየ የመስግነኪ ብፀይቲ ዘውዲ ገብረ ኣምላኽ፣ ብስመይን ብስም ተኸታተሊ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ንብፅሓኺ። የቐንየለይ። ክብረት ይሃበለይ። ብሩኽ ምሸት፣ ዕድመን ጥዕናን ይሃብካ፣ ሓሳብ ልብኻ ከዓ ኣስምረልካ። ኣሜን፣ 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 ኣሜን። ሓራይ። እንተለኹም ካልእ እንተትህሉ እውን ፅቡቕ እዩ። ምናልባት ሕጂ ናይ ብዙሕ እንዲ ሕጂ ኩሉ ግዜ ከዓ ብዙሕ እዚ ሶሻል ሚድያ ተጠቀምቲ ስለ ዝኾንና፣ ብዙሓት ኣብዚ ከዓ ሃብታም ርእሲ ዘለኩም ኣለኹም፣ ጥራይ ተሰሚዕኹም ትኸዱ። ሰረቕቲ ኢና ንብለኩም ንዓኹም። ሕጂ ከም በዓል ራእሲ ኣላ ካብዚ ትዛረብ ዘይትደሊ መዓት ርእሲ ከለካ፣ ብዙሓት ኣለኹም። በብሓደ ክገልፀኩም ኣይክእልን እየ፣ ግን ተበሊፅኩም ጥራይ ከዱ ዲኻ እዚኦም ደይበልፁ። ስለዚ ሕጂ ብዝኾነ እዚ ሶሻል ሚድያ ቅድሚ ሕጂ እውን ብዙሕ ግዜ ተዛሪብናሉ ኢና። ምናልባት ግን ንምንታይ ኢና ንደጋግሞ ዘለና? ንምንታይ ኢና ከ ንብሎም ኸ ኣምፂናዮ ኣብዚ መደብና፣ መደብ ደቂ ሓደ ልቢ? ሕጂ ሶሻል ሚድያ ኣብዚ ዘለናዮ ዘመን እቲ ዝቐልጠፈ መራኸቢ ብዙሃን እዩ። እቲ ዝቐልጠፈ ብደቃይቕ ብሰከንድ እዚ መራኸቢ ብዙሃን እዩ። ነቶም ግቡእ ዝጥቀምሉ ፅቡቕ እዩ። ምክንያቱ ከምዚ ብፀይቲ ዘውዲ ክትብሎ ዝፀንሐት ኣብ ቢዝነስ ዘተኮረ ኹን ኣብ ትምህርቲ ዘተኮረ ኹን፣ ትምህርቲ ሎሚ ኣብ ገዛኻ ኮንካ ኢኻ ዩኒቨርሲቲ ማስተር ተብል፣ ግን እዚኣ እንተላ እዩ። ምክንያቱ እዚኣ እንተዘየላ ኣብ ምንታይ ኢኻ ትፅመድ? ኩሉ ግዜ እንታይ ኢና ንብል ዘለና ኣብዚ ሕጂ እቲ ምስትብሃል ዘድልዮ ኣጠቃቅማ ሶሻል ሚድያ እቲ ዝቐልጠፈ መራኸቢ ብዙሃን እንድሕር ኮይኑ ጥራይ እንተደዋዊልካ ምስ ብፀይቲ መብራት፣ ምስ ብፀይቲ ወይ ምስ ብፃይ ዳዊት ወይ ምስ ሚሎ ኣይኮንካን። እዚ ጥራይ ኣይኮነን ተጠቕሙ። ኣብ ገዛኻ ኮንካ ማስተር ተብለሉ። ኣብ ገዛኻ ኮንካ ዶክተሬት ተብለሉ ኢሎም። ምኽንያቱ ሶሻል ሜድያ ሓደ ካብቲ ዝቐልጠፈን እቲ ወዲ ሰብ ዝጥቀመሉ መራኸቢ ብዙሃን ኢልና ኣብዚ ዘለና 21 ክፍለ ዘመን፣ ብፍላይ ኣብዚ ዝተራቐቐ ዘመን ማለት እዩ። እዚ ኩሉ ግዜ እቲ፣ ኣብዚ ግን እንታይ እዩ እቲ ኣዕናዊ ንብሎ ዘለና ሕጂ? ምናልባት ሕጂ ሃገራት ይፈርሳ ብምንታይ፣ ሃገራት ይዓንዋ ብምንታይ፣ ሃገራት ከዓ ምዕባለታተን መመሊሰን ይድርዓ ብምንታይ? ሕጂ ኣብዚ ብሶሻል ሚድያ ካብኡ ወፃኢ የለን ብዙሕ። ምናልባት ኣብ እቲ ዘይነበረሉ ሶሻል ሚድያስ ሓንቲ ረድዮ ርክብ እንተላ፣ ቀደም ናይ ሰውራ ኤርትራ ታሪክ ስኑድ እዩ ኣብዚ። ሕጂ በዓል ወዲ ትኹል ንበሎም ሓደ ካብቶም ኣዝዮም ርብዒ ህዝቢ ንበሎም፣ በዓል ወዲ ትኹል ሓደ ካብቶም ኣዝየ ዝፈትዎ ወይ ኣዝየ ዘድንቖ እዩ። ርብዒ ህዝቢ እየ ድብላ ኣነ ብናተይ ግን እዚ ሕጂ እሳቶም ክራር ኣብ ዘለዎ ረድዮ ይኸፍት እሞ ነቶም ኣብቲ ኩናት ዝወዓሉ ከይሓዝኑ ከይጭነቑ ተባሂሎም እቲ መርሓ ኣብኡ ዘሎ የስምዖም ብኣ ገይሩ። የለን መራኸቢ፣ ምኽንያቱ እታ ረድዮ እኒኣ ደላ። ስለዚ ብኡ ገይሮም ሕጂ እዚኣ መራኸቢ እዚኣ እታ ዝደኸመት ተሓሸት ተባሂላ ተባሂሉ ማለት እዩ። እዚኣ ንገዛ ርእሱ ወዚ እንዳወቐርካ ባትሪ ወዲኣ ገለ እንዳልካ፣ ሎሚ ግን ከምኡ ኣይኮነን ዘሎ። ኣዝዩ ተነቃፊ፣ ኣዝዩ ከዓ ቀሊል ከዓ ንመራኸቢ፣ እቲ ዝቐልጠፈ ንብሎ ብሓፂን መራኸቢ ብዙሃን እቲ ዝቐልጠፈ ኢና ዘለና ሎሚ። ምናልባት ግን ንሕና ኣብ ካልእ ብዘየገድስ ግን ኣብ ኤርትራውያን ንጥቀመሉ ኣለና እዚ ሕጂ። ሕጂ ኤርትራውያን ንሕና ሰብ እንታይ እዩ? ሰብ ናብ ሰቡ ዝብኢ ናብ ገረቡ ዝበሃል ምስላ ኣሎ። ንሕና ሰብ ናብ ሰቡ ዝብኢ ናብ ገረቡ እንድሕር ኮይኑ ብግቡእ ንሕና ናብ ምንታይ ኢና ክንከይድ ዘለና? ናብ ሰብና ኢና ክንከይድ ዘለና። ወዲ ሰብ ኩሉ ግዜ ክሳብ ዘሎ ኣለኹ እንተኢሉ ኣሎ። ወዲ ሰብ ክሳብ ዘሎ ክገብር እየ እንተኢሉ ይገብር እዩ። ወዲ ሰብ ስጋብ ዘሎ ክመሃር እየ እንተኢሉ ይመሃር እዩ። ወዲ ሰብ ከበርክት እየ እንተኢሉ ክሳብ ዘሎ የበርክት እዩ። ክሳብ ኣብታ ዓመት ጉድጓድ ዝኣቱ። ውሱን ዝበሃል የብሉ ናይ ኣበርክቶ ናቱ፣ ውሱን ዝበሃል የብሉ ናይ ትምህርቲ ናቱ፣ ውሱን ዝበሃል የብሉ ናይ ዓወታት ናቱ ማለት እዩ። ክሳብ ዘሎ ክገብር እየ እንተኢሉ ማለት እዩ። ኣብ ምንታይ ኢና ግን ነተኩር ዘለና? ሕጂ ኩሉ ግዜ ምናልባት ክነቕልበሉ ዘለና ኣብዚ መራኸቢ ብዙሃን ዝተጨበጠን ዘይተጨበጠን ወረ እውን ኣሎ። ሕጂ ምናልባት ሕጂ እቲ ዘለናዮ ዘመን እዚ መራኸቢ ብዙሃን እቶም ምዕቡላት ንምዕባለ እዮም ዝጥቀምሉ። እቶም ምዕቡላት ነተን ዘይማዕበላ ሃገራት ንምዕናው እውን ይጥቀምሉ እዮም። እቲ ምዕቡል ሕብረተሰብ ነቲ ዘይማዕበለ ሰብ ከዓ ገለ ከማዕብለሉ ዝብል፣ ገለ ከዓ ክዕንወሉ ዝብገስ ማለት እዩ። ሕጂ ነፍሲ ወከፍ ሰብ ቴሌፎን ከምዚ ሕመቕ ዝበለስ ከምዚኣ ናተይ ዘይብሉ የለን። ሕመቕ ዝበለ እንተ ናይ 200 ድያ እንተ ናይ 100 ቴክኖሎጂ ዘለዋ ማለት እዩ፣ ኢንተርነት ዘለዋ ኣብ ዝኸድካዮ ቦታ። ሕጂ እንተሪኢኹሞ ዋላ ጸዓዱ ምስ ኣቦኻ ምስ ኣዴኻ ምዕላል ተሪፉ እዩ። ሕጂ እቲ ድኸፈ እዩ። ካብቲ ብኡ ዘሎ ሃብታም ኣቦኻ፣ ካብቲ ብኡ ዘሎ ሃብታም ተመክሮ ዘለዎ ኣዴኻ፣ ኣዴኻ፣ ሓፍ ኣኮኻ ምልቃሕ የለን ሎሚ። ምክንያቱ ካብ ኣስመራ ክሳብ ተሰነይ ትኸይድ ኣብ ሓደ ቡስ ምስ ሓደ ኣቦ ወይ ምስ ሓደ ኣደ እንድሕር ዕሊልካ ሓደ ዓቢ መጽሓፍ ኢኻ ተንብብ ወይ ምስ ሓደ ተጋዳላይ። ሕጂ እቲ ቴክኖሎጂ ግን እንታይ ኣምፅኡ ሎሚ? እቶም ጸዓዱ ንዕኦም ዝጠቅም ትምህርቲ ዝጥቀምሉ እዮም፣ ዝንበብ መጽሓፍቲ ተሎም ኣንብቡ እዮም፣ ዝጥቀምሉ ካልእ ቴክኖሎጂ ናይ ቢዝነስ እንተለዉ ንጥቀምሉ እዮም። እቶም ጠቐምቲ ዝብሉ ንጥቀምሎም ማለት እዩ። እቶም ጸዓዱ እቶም ንዕኡ ፈጠርቱ እሞ ኸዓ ረብሓን ጉድኣትን ዝፈልጡ። ሕጂ ኣብዚ እንድሕር ርኢና ቴሌቪዥን ዘይብሉ ኣብ ዓድና ድኻ ንብል። ኣብዚ ዓዲ እዚ ኩሉ ሃብቲ ከለዎም ቴሌቪዥን የብሎም። ኣብዚ ሓቀኛ ታሪክ እየ ዘለኽዎ ዓዲ እቶም ሃብታማት ቴሌቪዥን ንደቆም ኣይገብርሎም እዮም። ንሕና ውሉድ እንድሕር ኣቢልና ፕሌይስቴሽን ንገዝእ ኣሎ ተቐዳዲምና ንወድና። ከይበኪ እኮ ኢኻ። ከይዕልል ምሳኻ ፕሌይስቴሽን ትገዝኣሉ፣ ዓይኑ ስጋዕ ትነቆር ከምዚኣ ትብል፣ እታ ኣደ ወይ ትቦ ኸዓ እዝኑ ስጋዕ ሓው ሓው ትብሎ ኸዓ እንታይ ገብር? ሙሉእ መዓልቲ ኣብ ወረ ውዕል ማለት እዩ። እዚ ሕጂ ኣጠቓቕማ ናይ ቴክኖሎጂ ስለ ዘይንፈልጥ ኢና። ዝደለናዮ ዘመን፣ ገለ ብማይ ገለ ብሰንኪ ማይ ዝበሃል ኣሎ። ገለ ብጥሜት ጥራሕ ነብሱ ዝኸይድ ኣሎ። ማለት ጥራይ ኢዱ ክዳን ተቐዲዱ ይኸይድ። ገለ ኸዓ ፋሽን ተባሂሉ ኸዓ ቦጃል ሞጃል ክዳን ተኸዲና ትኸይድ ኣላ። ገለ ከይረጉድ ጾሙ ዝሓድር ኣሎ። ገለ ኸዓ ስኢኑ ጾሙ ዝሓድር ኣሎ። እዚ ዓለም መወዳእታ የብሉን። እዚ ሕጂ እንታይ ኢኻ ክትሪኦ ከለኻ? እዚ ጸላምን ብርሃንን እንተሎ ድኻን ሃብታምን ኣሎ። እቲ ድኻ እንድሕር በሊዑ ገለ መታት ከይሓድር ከይሰብሕ ኢሉ ጾም ሓድር። እቲ ድኻ ኸዓ ጠቕላላ ስኢኑ ጾም ሓድር። ስለዚ ማዕረ እዩ ማለት እዩ። ምንባር ኣብ ኩሉስ ማዕረ እዩ ማለት እዩ። እቲ ጾም ሓድር፣ እቲ ኸዓ ጾም ሓድር። እቲ ሰንካ ከይሰብሕ ክብል፣ እቲ ኸዓ ስኢኑ። ስለዚ መደቀስታ የብላን ዓለም። እንታይ ኢና ንብላ ኩሉ ግዜ? ገለ ብማይ፣ ገለ ኸዓ ብሰንኪ ማይ ዝበሃል እዚ ናይ ዓለም ዘለና እዩ። ሕጂ ኣብቲ ቴክኖሎጂ ከዓ ልክዕ ከምዚ ወሪድና ዘሎ። በቲ ቴክኖሎጂ ብሰንኩ ዕንወት መፀና፣ ብሰንኩ ከዓ ረብሓ መፀና። ኣብ ረብሓ ክነውዕሎ እንተኮይንና ክንረብሓሉ ንኽእል ኢና። ኣብ ኤሪትራውያን ግን ኣነ ምናልባት ንረብሓሉ ኣለና ዶ እንተኢለ ካባይ ጀሚርካ ማለት እዩ 0.1 ኣብ ረብሓ ክህሉ ይኽእሉ እዮም። 0.1 እየ ዝብል ዘለኹ ሕጂ ዳርጋ የለን። 0.1ስ ዳርጋ የለን። ምክንያቱ ኣብ መራኸቢ ብዙሃን ኣትዩ ኮፍ ኢሉ ዝጥቀመሉ ንስርሑ፣ ንምዕባለ፣ ንንግዲ፣ ንኩሉ ውሑድ እዩ፣ ውሑድ እዩ። እቲ ካልእ ዳ ምንታይ ዝጥቀም? ኣብቲ ዝተጨበጠን ዘይተጨበጠን ወረ ምስማዕ ማለት እዩ። ዝተጨበጠን ዘይተጨበጠን ወረ እንታይ እዩ ንዓኻ ዝጠቕመካ ኢና ንብል። ሕጂ ክትፈልጥ ደሊኻ ፅቡቕ፣ ቅድሚኡ ክትፈልጦ ዘለካ ግን ንዓኻ ቅድም ዝኣክል ክትሕዝ ኣለካ። ብቕዓት ናይ ትምህርቲ ይኹን ብቕዓት ናይ ዝኾነ ይኹን ናይቲ ዘለኻዮ ቅድም ንስኻ ኣኻሊ ታርፍ ክህልወካ ኣለዎ። ዝተጨበጠን ዘይተጨበጠን ወረ ነቶም ዝዘርግሕዎ ገሊኦም ገንዘብ ኣርኢሉ፣ ገሊኦም ሽም ኣጥሪሉ፣ ንስኻ ኸ ናይ ኩሎም እንታይ ኮንካ ሕጂ ኣገልጋሊ ኮንካ ትነብር ማለት እዩ። ሕጂ ኣብቲ ኣገልግሎት ክንብል ከለና ኣብ ኤርትራ ገንዘብ የብሉን። ኣብዚ ኸ እንታይ ኢንተርነት ደይብልካ በርከ ክትጭነቕ ኢኻ፣ ትኸፍለላ ኢንተርነትካ። ገንዘብካ እንዳኸፈልካ ከዓ መኽስብ ደይብልካ፣ ወይ ተማሂርካ ኣብኡ ገለ ነገር ኣይተጥርየላ፣ ወይ ከዓ ገለ ነገር ምዕባለ ኣይትሰርሓላ። እንታይ ዳ ንምንታይ ዳ ንዝተጨበጠን ዘይተጨበጠን ወረ ክትሰምዕ ክትብል ኣብኡ ዓይንትኻ ትነቁር። ስለዚ እንታይ ናፃ ኣገልግሎት ትረክብ ኣለዎ። መን እዮም እቶም ዝተጨበጠን ዘይተጨበጠን ዝፍንዉ? ሰብ ረብሓ ማለት እዩ። እዘን ንሪኣ ዘለና ዓለም፣ ኣብ ዓለም ኩሉ ዝተገብረ ወይ ዘይተገብረ፣ ዝተጨበጠን ዘይተጨበጠን ወረ ኣብዚ ሶሻል ሚድያ ክዝርጋሕ ባህርያዊ። ሕጂ እቶም ዘርጋሕቱ እንድሕር ዝዝርግሕዎ ኣለዎም ኮይኖም ምናልባት ሕጋውያን እንተኮይኖም ብሕጊ ሕተትሉ፣ ዘይሕጋውያን እንተኮይኖም ከምዚ ናተይ ናትኩምን ከዓ ሰራቂ ከም ኢዱ ሓሳዊ ከም ኣፉ ዝበሃል ኣሎ ብሶሻል ሚድያ። ስለዚ 70 ካብ ሚእቲ እዚ ሶሻል ሚድያ ቀይዲ በተኽ እዩ። ቀይዲ በተኽ ክንሱ ግን ንሕና ንምንታይ ኢና ንጥቀመሉ ዘለና? ንሕና ኤርትራውያን እየ ዝብል ኣነ። ኤርትራዊ ኮንካ ናብራኻ ከተማዕብል፣ መነባብሮኻ ከተመሓይሽ እንድሕር መፂኻ እንታይ ኢኻ ትገብር መፂኻ? እቲ ግንባር ዘሎስ ሕራይ ስኢኑ ዕድል ንብል ኣለና። ንሕና ኸ 99.9 ዕድል ኣለና፣ ንጥቀመሉ ኣለና። እቲ ዝመረኸ ውፁዕ ህዝብና ተዋሪዱ ቴክኖሎጂ ደይብሉ። ፅቡቕ፣ ኣብ ቴክኖሎጂ ዘለና ከ ብከመይ ኩነታት ንጥቀመሉ ኣለና? ማዕና ሶሻል ሚድያ መራኸቢ ብዙሃን እንድሕር ኮይኑ ትጥቀመሉ ዲኻ ዘለኻስ ትዓንወሉ? እጥቀመሉ እየ ዝብል ክንደይ ካብ ሚእቲ? 99.9 ናይ ዕንወት እዩ። ምክንያቱ ዝተጨበጠን ዘይተጨበጠን ወረ እንታይ ይብሉ መስለኩም? ሓዳሽ መፅያ ዘላ። ሓዳሽ እንታይ እያ? ኩሉ ግዜ እዞም ጥቀሙላ እዞም ሽመን ኩዕቢ ብሬኪንግ ኒውስ ይብለካ። ብሬኪንግ ኒውስ እንታይ እዩ ትርጉሙ? ንኣብነት ሓደ ዜና ህሉው ዜና ከምፅእ ተኮይኑ፣ ሓድሽ እንድሕር ኮይኑ ደምፅእ ተኮይኑ፣ እዚ ንምንታይ እዩ ተሰዲዱ? እዚ ሓዳሽ እያ፣ መጀመርያ እዩ ደምፃ ዘሎ። 130 ሰብ ሸር ዝበልዋ ግን ብሬኪንግ ኒውስ ኢለ ኣነ ብናተይ የምፃ። ኣነ ካብ ዝሰምዖስ 2 መዓልቲ ገይሩ ኣሎ። ኣነ ካብ ዝሰምዖስ 10 መዓልቲ ገይሩ ኣሎ። ብሬኪንግ ኒውስ እያ፣ ንዑ እያ ብሬኪንግ ኒውስ ኢሎም ግን እቶም ሽሞም ክዕብዩ ዝደልዩ ጨጉሪ ጥራሕ ደንቁል ሓንጎሎም፣ ርእሲ ጥራይ ጨጉሪ ይደውቁል፣ ኣብቲ ውሽጢ ግን የለን። ብሬኪንግ ኒውስ ክትብል ተኾንካ ኣነ ቀዲመዮ ክቕድመኒ ዝዓይነቱ እዩ። ሓደ እቲ ብሬኪንግ ኒውስ ተምፅኦ ዘለኻ ናትካ ድዩ? ጭቡጥ ዲኸ ዘይተጨበጠ? ጭቡጥ ድዩ ዘይተጨበጠ እቲ ኒውስ ተምፅኦ ዘለኻ? ስለምንታይ ኢኻ ብሬኪንግ ኒውስ ኢልካ ኣምፂኻያ ዘለኻ? ናትካ ድዩስ ዋላ ዋናታት እዮም ብሬኪንግ ኒውስ ዝብልዎ? ንስኻ ግን እንታይ ኢኻ? ዋንኡ እንተኾንካ ፅቡቕ ጭብጢ ኣለዎ ዲኸ? የብሉ። ምክንያቱ ኣብዚ ሶሻል ሚድያ እንተሪእና እቲ ብሬኪንግ ኒውስ ትርጉሙ ኣይንፈልጦን ኢና። ብፍላይ ከዓ ኤርትራውያን እየ ዝብላ። ናይ ካልእ ኣይገድሰና። ተደልዮም ምስ ሃመማ እምበሩ፣ ተደልዮም ይጠቐምሉ፣ ተደልዮም ሳዕስዕሉ፣ ተደልዮም እንገዱ። ንሕና ግን ንምንታይ ኢና ኣብ ዘይከውን ሃጠው ቀጠው ንብል ዘለና? ናተይ እንድሕር ኮይኑ፣ ራእሲ ናቱ እንድሕር ኮይኑ፣ ብሬኪንግ ኒውስ ኢለ ሓደ ሓሳብ ከምፅእ ይኽእል። ሓደ ዜና ክዝርግሕ ይኽእል። ሓድሽ እዩ። ኣነ ግን ነታ ሽመይ ክዕቢ ብሬኪንግ ኒውስ ቅድመይሲ ክንደይ ሽሕ ሰብ ሪኦም ኣሎ። እዚ ቴክኖሎጂ እንታይ ኢና? እቲ ዝቐልጠፈ መመሓላለፊ መራኸቢ ብዙሃን ኢና ንብሎ ዘለና። 1 ሚልዮን ዝረኣይዎ ዜና ኣነ ሓደ ዜና ናይ ምንታይ ዜና እዩ? ዘይተጨበጠ እምበር ዝተጨበጠ ከዓ ኣይኮነን። ንጭቡጥ ከ ኢኻ ብሬኪንግ ኒውስ ትብሎ። ንኣብነት ብሬኪንግ ኒውስ ኢሎም እንድሕር ኣውፂኦም ቢቢሲ ንበሎ። ቢቢሲ ኣብዚ ዓለም እንተለካ ገንዘብ ብገንዘብካ ዋላ ሕጋዊ ኹን ኣይትኹን ብዘይገድስ ጥራይ ንሰብ ኣይትጉዳእ እምበር ዝተጨበጠን ዘይተጨበጠን ወረ ክዝርግሑ መሰሎም። ንኣብነት ቢቢሲ ናይ ትግራይ ንበላ ሕጂ ብሬኪንግ ኒውስ ይብሉ። ሎማዓንቲ ካብ ኤሪትራ ክወፁ 80 መንእሰያት ተታሒዞም ኣለዉ፣ ህግደፍ ሒዝዎም ይብለካ። እዚ ብሬኪንግ ኒውስ ናቶም እዩ። ዝተጨበጠ ድዩ ዘይተጨበጠ? ኣይተጨበጠን። እቲ ብሬኪንግ ኒውስ ዝብል ሰብ ከማን ንኣብነት ባዕሉ ሓደ ጋዜጠኛ ብኣካል ኮይዱ ዝገበሮም ወይ ዘዘራረቦም ወይ ከዓ ዝሰርሖ ወይ ከዓ ዘተግበሮ ሓደ ዝተጨበጠ ሓበሬታ መፅዩ ነቲ ዝተጨበጠ ሓበሬታኻ ሓዱሽ ሓበሬታ ኢሉ ንህዝቢ እንተዘርግሐ ዝተጨበጠ ንብሎ። እዚ ዘይተጨበጠ ግን ኢሎሞ ተባሂሉ። ሕጂ እዚ ብሬኪንግ ኒውስ ኣይኮነን። ተባሂሉ መን ኢልዎ? ተባሂላ መን ኢልዋ? ዓዲ ዘይብሉ ኢሎሞ ዝበሃል ዓዲ ዝበሃል የብሉ። ኢሎሞ ኩሉ ግዜ ካበይ ምንጩ? ካብ እዝኒ እዩ ምንጩ። ብዓይኒ ዘይረኣቶ ብሬኪንግ ኒውስ ዝበሃል ከዓ የለን። ብሬኪንግ ኒውስ ብኣካል ዝሰርሖ ነቲ ዜና ዘቕርቦ እዩ። መብዛሕትኦም ኣብዚ ሃገራውያን ዝበሃሉ ኣብ ኤርትራውያን ሕጂ ስሞም ክዕብዩ ለይትን ቀትርን ዝጎዩ ኣለዉ። ስም ብምንታይ እዩ ዝዓቢ? ስም ብትምህርቲ፣ ስም ብብልፅግና። ንስኻ ክትከውን እንድሕር ኮንካ ርእሰ ተኣማማነት ናይ ርእሲ ክህልወካ ኣሎ። ርእሰ ተኣማማነት ናትካ ብብቕዓት ክትጥቀመሉ ኣለካ። ሶሻል ሚድያ ፎርጅት ንስኻ ሰብ ክዳን ተኸዲንካ ኣይኮነን ትሕቶ። ብሬኪንግ ኒውስ ናይ ዓዲ ገሊኦም ኣምፅኻ ብሬኪንግ ኒውስ፣ ብሬኪንግ ኒውስ፣ ብሬኪንግ ኒውስ፣ ብሬኪንግ ኒውስ ትርጉም ስለ ዘይንፈልጦ እሞ ኸ ኣብ ሶሻል ሚድያ ኣነ ፍለጤ ኣነ ክብል እየ ትብላ። ቅድሚ ንሶሻል ሚድያ ንስኻ ተፈላጢ ቅድሚ ምዃንካ ፈላጥ ምዃንካ ቅድም ክትቀርብ ኣለካ። ከምኡ ዲና ንሕና ካባይ ጀሚርኩም ኣይኮን። መብዛሕትና ምንታይ ተታሒዝና ኣለና እንድሕር ኢልኩም ኣብ ዘይተጨበጠ ወረ ክንብል ግዜና ኣብኡ ንጠፍእ፣ ዕድሜና ኣብኡ ኣሃልኽ፣ ኣዒንትና ኣብኡ ነቁር፣ ገንዘብና ኸዓ ናይ ኢንተርነት ኢንቨስት ንገብር። ዘይተጨበጠ ወረ እዩ። ንኣብነት ሓንቲ ሃገር ናይ ገዛ ርእሳ ኣለዋ ሕጊ። ሕጊ ንበል ኣብ እስራኤል ንበል፣ ሕጂ እስራኤል ንበል ወይ ኣብ ኤርትራ ንበል፣ ሓደ ሰብ እንድሕር ተኣሲሩ እታ ሃገር ወይ ሓደ ሰብ እንተበዲሉ እታ ሃገር ባዕላ ኣለዋ ሜድያ ናታ ኣለዋ። ሜድያ ባዕላ ክተቃልሖ ኣለዋ። በርከ እታ ሃገር ናይ ገዛ ርእሳ ሜድያ ዘለዋ በቲ ናይታ ሃገር ሜድያ ሎማዓንቲ ሰሚዕካ ዶ ኒውስ ትብሎ? ሎማዓንቲ ደኣ ኒውስ ሰሚዐ እንዲ ከምዚ። ምክንያቱ መንግስታዊ ሃገራዊ ግድን ኢኻ ዝተጨበጠ ሓበሬታ ክትሰምዕ። ምክንያቱ መንግስታዊ እዩ፣ ኣብ ሓንቲ ሃገር እዩ ዘሎ። ከምዚ ጉጅል ኢልካ ድዝርኖ ከም ናይ በዓል ቢቢሲ ትግራይ ገለመለ ኣብ ኬንያ ኮንካ ካልእ ትግርኛ ኣብ ዓዲ እንግሊዝ ኮንካ ከም ናይ በዓል ኣሰና ከምኡ ኣይኮነን። እታ ሃገር ናይ ገዛ ርእሳ ኣወንታውን ኣሉታውን መዓልታዊ ናታ ሕጋውያን ጋዜጠኛታት ኣለዋ። ብሬኪንግ ኒውስ ናቶም ዝዝርግሑ። እዛ ሃገር እዚኣ ከይተዘርበት ግን ኣብ ናፖሊስ ባዕልኻ ኣለኻ፣ ኣብ ቤት ፍርዲ ባዕልኻ ኣለኻ፣ ኣብ ምምሕዳር ባዕልኻ ኣለኻ። መን እዚ ክምዕብል ዘይክእል መንእሰይ ኤርትራዊ ተኣሲሩ፣ ተኣሲራ፣ ተቐቲላ፣ ተቐቲሉ ኣብ ከምኡ ኣበይ ኣሎ እቲ ምንጪ ኸ? ምንጪ እታ ሃገር ጥራሕ ሒዛቶ ዘሎ። ንኣብነት ሓደ ሰብ ሎማዓንቲ ተኣሲሩ ኢሉ የውፅእ ሸር ንዓኣ 3 ሚልዮን ህዝቢ ተኮይኑ 3 ሚልዮን ሸር ብላ። ካበይ መፂኡ እቲ ምንጪ ኣይፍለጥ። ዝተጨበጠ ድዩ ኣይተጨበጠን? ኩሎም እዞም ገጾም ሓቢኦም ዝገብሩ ብፍላይ ዘይተጨበጠ ወረ ክዝርግሑ ኣይሕፍሮም። ዋላ ገጾም ደይሓብኡ ከዓ ክዝርግሕዋ ከዓ ደፀጉሞም ኣይኮነን። ምክንያቱ ብሕጊ ድቕይዶም የለን። ምክንያቱ ከምዚ ናቶም ድህውትት እንተረኺቦም ሸር ከዓ ብለሎም ተቐቢሉ ሸር ብለሎም ካሱ ሸር ብለሎም ካሱ። ምክንያቱ ካበይ እዩ መፂኡ ዘሎ? ኣላ ኣነ ሸር ክብሎ ተኾይኑ ጭቡጥ ድዩ ዘይተጨበጠ ቅድም ክፈልጥ ኣለኒ። ኣነ ስቕ ኢለ ኣይኮንኩን ደለቅሕ፣ ክህልወኒ ኣለዎ ገንዘብ ክፈልጦ ኣለኒ። ኣነ ከዓ ነቲ ሸር ድብሎ ኣነ ኣፍልጦ ዘለዎ ሰብ ግን ኣብዚ የለን። ኣነ ካብቲ ናተይ ትዕዝብቲ ክሪኦ ከለኹ ኩሉ ኣብዚ ሶሻል ሚድያ ዘሎ በቲ ገንዘብና ንሃልኽ ኣብ ምንታይ ኣብ ዘይከውን ንምዕባለ ዘይኮነስ ንጥፍኣት፣ ንህላዌና ዘይኮነስ ንዕንወት ናትና፣ ንብልፅግናና ዘይኮነስ ንዘይረብሓና። ዋይ ግን ንምንታይ ኢና ከምኡ ኮይና? ሶሻል ሚድያ ኣጠቃቅሞ ስለ ዘይንፈልጦ ዲና? ሶሻል ሚድያ ጥራይ ኢሎሞ ኢልካ ዲኻ ትብል? ምክንያቱ ኣብ ሶሻል ሚድያ ኩሉ ግዜ እንድሕርና ኣብ ውሽጥና ንዓና ኮይኖም ካልኦት ንዓና ተመሲሎም ዝኾነ ዜና ክዝርግሑ ይኽእሉ እዮም። ባህርያዊ እዩ፣ ባህርያዊ እዩ። ምክንያቱ ዜና ክንብል ከለና ኣብነት ፖለቲካ ክንብል ከለካ ቃል ብቃል ፕሮፓጋንዳ እዩ። ኣብ ፖለቲካ ዓለም እንድሕር ኣቲኻ ሓሶት ከም ዘሎ እመን። ኣብ ፖለቲካ ዓለም እንድሕር ኣቲኻ ሓሶት ከም ዘሎ እመን። ኣብ ፖለቲካ ኩሉ ፐርፌክት 100 ካብ 100 ዝበሃል የለን። ንሱ ቤት ጸሎት ተረኺብካዮ ከማን ኣሎ። ኣብ ቤት እግዚኣብሔር ተረኺብካዮ እምበር ኣብ ፖለቲካ ዓለም ሓቂ 100 ካብ 100 ዝበሃል እንተዝህሉ ኩናት ኣይምስተፈጥረን። ሰብ ኣይምስተቐትለን፣ ሃገራት ኣይመዓነዋን። ኣብ ፖለቲካ ኩሉ ግዜ ሓሶት እዩ ኣሎ፣ ፕሮፓጋንዳ እዩ። ንሳተን ዝጥቀመሉ ሕጂ መናውር ኣሎ። ዘይቀተሉ ቀቲሎም፣ ቀቲሎም ከለዉ ከዓ ኣይቀተልናን። ዘይዕነዉ የዕንዮም፣ ኣዕንዮም ከለዉ ከዓ ኣየዕነናን። እዚ ሕጂ ናይ ፖለቲካ እዩ። ንሕና ግን ምናልባት ኩሉ ግዜ ኣብዚ ገጾም ሰዊሮም ኣብ መንጎና ዝኣትዉ ከም ዘለዉ እንድሕር ንፈልጥ ኮይና፣ ኣብ ሶሻል ሚድያ ንፈልጦ ኣለና ማለት እዩ። እሶም ፖስት ዝገበርዎ ሸር እንድሕር ዝብል ኮይና፣ ኣነ ቅድም ኣነ መጀመርያ ናይ መን እያ ካበይ እያ መፅያ? ንቕሓት ኣድሊ እዩ፣ ፍልጠት ኣድሊ እዩ። ምክንያቱ ዝተጨበጠን ዘይተጨበጠን ወረን ኣብ ሶሻል ሚድያ ከም ዘሎ እንድሕር ትፈልጥ ኮይነ ጭቡጥ ድዩ? ገሊኦም ውልቀ ሰባት ከምዚ ከማይ መንግስታዊ ኣካል ኮይኖም ዝፅሕፍልኩም፣ መንግስታዊ ባዕልና ተቆፃፂርና ኣለና፣ ኤምባሲ ደሎ፣ መንግስቲ ደሎ፣ ኣብ ውሽጥን ኣብ ደገን ደሎ ስርሓሉ ኣሎ፣ ስለዚ ቅሰኑ፣ በቃ ርግኣት ግበሩ፣ ገሊመለ ገሊመለ። እዚ ሕጂ ሓቂ ድመስሎ ሰብ ኣሎ። እሱ ከምኡ ኢሉ ክፅሕፍ፣ እታ ኣብታ ሃገር ዘላ ሜድያ ኸ ኣርእስቲ የብላን ኣፍ? እቲ ኣብኡ ዘሎ ኤምባሲ ድብሎ ዘሎ ቆንስል ኣፍ የብሉ ንሱ? መን ኣፍቂድሉ እቲ ሰብ ከምኡ ክብል? መን ኣፍቂድላ እታ ሰብ ከምኡ ክትብል? ዝኾነ ሃገር ናታ ማስ ሜድያ ኣለዋ። እታ ማስ ሜድያ እንድሕር ኣቃሊሓቶ፣ ንሳ ካብኡ ተወሲድካ ሎማዓንቲ ከምዚ ኢሉ ኢልካ ነቲ ዘሎ ገለመለ ጌርካ ትሰዶ፣ ወይ ከዓ ከምኡ ኢልካ ትዕልለሉ፣ ትዛረበሉ፣ ሸር ከዓ ትብሎ ማለት እዩ። ሎሚ ግን ሸር ዝበሃል ከዓ የለን፣ ትፈልጦ ዘለኩም። ንዓኣ ቅዳሕ ኣቢልካ ንስኻ ከም ዝገበርካያ። ኣብነት ኩሉ ግዜ ኣነ ደጋጊመ ዝዛረበሉ ነዞም ደረፍቲ ፊልሚታት ኣምፃእ ኣቢሎም ቅዳሕ ኣቢሎም ከም ናቶም ፖስት ገብርዋ፣ ቪውስ ኣብኣ ከኣርዩ፣ ላይክ ኣብኣ ከኣርዩ ሓድሩ። ሸር ዝበሃል ንዕኦም ኣይዕብዮም እዩ። ባዕሎም ከም ዝሰርሕዋ ኣብታ ናቶም ገጽ ገብርዋ። ዝፀዓረላ ኣሎ፣ ዝበኸየላ ኣሎ፣ ዝደኸመላ ኣሎ፣ ግዜኡ ዝሃለኸላ ኣሎ። እሱ ከዓ ብዛዕባ ሃገር እንድሕር ኮይኑ ንሃገር፣ ንዕቤት ሃገር፣ ንህዝቢ ሃገር እዩ። መሊስካ እንታይ ትገብሮ? ንዑ እናቐተልካ ኢኻ፣ ጅግና ክስቶ ሰዲድልና፣ ክስቶ ደኣ ኒውስ ኣምፂልና እንዲ፣ ክስቶ ደኣ ሸር ኢልና እንዲ፣ ናይ በዓል ክስቶ ብኡ እንድያ መፅያትና። ከምኡ ከመይ ገይራ እያ መፅያትካ? ከመይ? ስለዚ ንሕና ኩሉ ግዜ ንጥቀመሉ ብዚ ሶሻል ሚድያ እንድሕር ኮይንና፣ ሓደ ሶሻል ሚድያ ዝተጨበጠን ዘይተጨበጠን ወረ ዝዝርግሕ ምዃኑ ምፍላጥ ቀዳማይ እዩ። ዝተጨበጠን ዘይተጨበጠን ወረ ንስኻ ኣብኡ ቅኒን ካብ ትብል፣ ካልእ ጭቡጥ ንዓኻ ንህይወትካ ዝጠቅም ወይ ንዓና ዝጠቅም ከዘይንጥቀመሉ። ኣብ ዩቱብ ተደሊኻ ክትመሃር ትኽእል ኢኻ። ኣብ ጉግል ኣቲኻ ድሌትካ መፅሓፍቲ ክተንብብ ትኽእል ኢኻ። ድሌትካ ክትመሃር ትኽእል ኢኻ። ነዚ ጉግልን ዩቱብን ሙዚቃ ክትሰምዓሉ ምናልባሽ ትደልዮ ትኸውን። ሕራይ ኮሜዲ ኣሎ ክትዘናጋዕ ፅቡቕ፣ ኣይግደፎ ማለት ኣይኮነን። ግን ቅድም ቀዳዲ ንስኻ ንዓኻ ጭቡጥ መኽስብ ክበካ ዝኽእል ምእላይ ኣድላይ። ኣብ ጉግል ኣቲኻ ኩሉ ከም ዝርከብ ዘይፈልጥ ሰብ ኣለና። ቴሌፎን ግን 24 ስማርት ኣላ ኣብ ጅቡ። 24 ስማርት ኣላ ኣብዛ ኢዱ። እታ ስማርት ግን ንሳ እያ ስማርት እምበር ንሱ ስማርት ኣይኮነን። እታ ቴሌፎን እያ ፍልጥቲ እምበር ንሱ ፈላጥ ኣይኮነን ትሒዝዋ ዘሎ። ጅሱ ይኮን ምዕብልቲ ቴሌፎን ድሕር ገዚእኻ ምዕባለ ዘለዋ ቴክኖሎጂ ክትጥቀመላ ግባእካ። ኣብ ምንታይ ደኣ? ኣብ ምሕማይ ተውዕላ። ከመይ ዝመሰለት ዋጋ 1000 ቅርሺ ቴሌፎን ስማርት ንምሕማይ ኢልካ ትገዛ። ንምሕማይ ደኣ ኣምፃ ኣቢልካ ኖኪያ ደላትካ ብኖኪያ ጌርካ ዘይትዕልል ሓንቲ ወዲቓ ዘይትስበር። ንምፅራፍ ደኣ ንገለመለ ስጋ ሰብ ምብላዕ ደኣ ዝኾነ ናይ 3 ቅርሺ ዘይትገዝእ ወይ ናይ 100 ቅርሺ እንታይ ኣለካ? ስማርት ቴሌፎን ሒዝካ። ስማርት ቴሌፎን ክትገዝኣ ከለኻ ቅድም ስማርት ክትከውን ኣለካ ምስኣ ስኻ። ደሎ ምዕባለ ቴክኖሎጂ ንስኻ ክትጎይ ኣለካ ምስኣ። ንወረ ስማርት ቴሌፎን ኣየድልየካን። ንሕሜታ ስጋ ሰብ ምብላዕ ስማርት ቴሌፎን እንታይ ገደሰካ ትገዝእ? በሽካ በቲ ሽሓት ከፊልካስ በሽካ ኸ ኣብ ገለ ካብ ኢሎሞ ኢላቶ ትብል ኣነ መን እየ ምባል ኣገዳሲ። እንታይ ክገብር ኣለኒ? እንታይ እያ ሰዲድኒ? እንታይ ክመሃር ይኽእል ኣብ ጎጉል ኣትየ? እንታይ ክረክብ ይኽእል ኣብ ጎጉል ኣትየ? ጎጉል ሓደ መፅሓፍ ርእሲ ናይ ዓለም እዩ። ጎጉል ሽሙ ኣብ ጎጉል ኣቲኻ ዝደለኻዮ ኣድራሻ ትረክብ፣ ዝደለኻዮ መፅሓፍቲ ትረክብ፣ ዝደለኻዮ ኩሉ እዚ ሓደ ርእሲ ናይ ዓለም ክንበሎ። እሳቶም ሰሪሖሞ ብድቅስካ ኻ ስኻ ትበልዖ። ጥቀመሉ ኢኻ፣ እንታይ ገዲስካ? ዓዲ እንግሊዝ ኣበይ ትርከብ፣ ናበይ ትርከብ ካብ ትብል ኣብታ ጎጉል ኣቲኻ ኣበይ ከም ትርከብ ትኸዳ ኢኻ። ንየማን ድያ ትርከብ ንፀጋም ካብ ትደለኻዮ። ንዕኡ ክሰርሑ ግን ክንደይ ግዜ ሃሊኾምሉ እዮም፣ ክንደይ ባጀት ሰሊዖምሉ እዮም። ንስኻ ግን ብድቅስካ ኢኻ ትረኽቦ ዘለኻ። ነዚ ኣፍልጦ የብልናን ብዛዕባ ጎግል ኣጠቓቕማ። እንታይ ኢልናዮ ጎግል ሕማም ሳል እታ ቀዳመይቲ ንሕና ንጥቀመላ እንታይ? ፌስቡክ፣ ያሁ መሰንጀር እንድሕር ኮይና እዚኣ ሕጂ ስጋ ሰብ ትብልዕ፣ ዘይተገብረ ዘይተጨበጠ ወረ ከዓ ተመሓላልፍ። ጭቡጥ ወረ ኣብዚ ሶሻል ሚድያ 30 ካብ 100 ኣይትረክብን ኢኻ። 70 ካብ 100 ኩሉ ጓሓፍ እዩ። ሕጂ ኣብነት በዛ ናይ እስራኤል ክበኩም እየ፣ ኩሉ ንልቢ ክኾነኩም። ኣብዚ ናይ እስራኤል ዝቐነየ ከይተታሕዘ ተታሒዙ ትብሉ በሃልቲ እኮ ባዕልኹም እዮም። መን ከብድኹም ረጊፅኩም? ፅንሕ ኢልኩም ከዓ ጭቡጥ ወረ 100 ካብ 100 መን ከብድኻ ረጊፅካ? ደየለ ካበይ ኣምፂኻ ጭቡጥ? ኣብኡ ኣለኻ። እቶም ኣብኡ ዘለዉ መንግስቲ ቅድም ዘርግሑ ጭቡጥ ወረ ተታሒዙ ሎማዓንቲ ኢልካ ሸረር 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 ሸረር፣ ዎ ተታሒዙ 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 ድዩ ተታሓዘ ምሰክም። እታ ሃገር ዜና ኣለዎ፣ እታ ሃገር መራኸቢ ብዙሃን ኣለዎ። እሳይ ዘርግሐቶ፣ ንስኻ ንምንታይ ክዝርግሖ ፍቂድካ? ካበይ ከምፂኻዮ እቲ ዜና? እሶም እንድሕር ዘይዘርግሕዎ ናይ እንዳመን ስእሊ ኣምፂኻ ትዝርግሕ ኣለኻ? እሳቶም ዘይዝርግሕዎ ዳ ወይ ኣፍ የብሎምን ሚድያ የብሎምን። እዚ እንታይ ይበሃል? ዘይተጨበጠ ወረ ሕሜታ ምዕባለ ኮይኑ ዝስምዖ ሕብረተሰብ ወሊዳ ሃገረ ኤርትራ። ትሓዝኑ ዶ ትጉህዩ? ትበኽዩ ዶ ትስሕቑ? ኩላህና ክንሓዝን ግባኣና፣ ኩላህና ክንበኪ ግባኣና። ስለምንታይ? ምኽንያቱ ሃገር ክትበሃል ከላ ሓደ ኣፍራይ ዜጋ ወለዶ ክህልዋ ኣሎ፣ ሓደ ምዕቡል ኣተሓሳስባ ወለዶ ክህልዋ ኣሎ፣ ሓደ ገባርን ሓዳግን ብርእሱ ርእሰ ተኣማማነት ዘለዎ መንእሰይ ክተፍሪ ኣሎ፣ ሓደ ምዕሩግ ብልፁግ ዝኾነ መንእሰይ ክተፍሪ ኣሎ። ሰብ ክትበሃል እንድሕር ኮንካ፣ ናይ ሰባት ሓሳብ ከተመንጩ እንድሕር ኮንካ፣ ንግዜኻ ብግቡእ ምጥቃም ማለት እዩ። ካልእ ትርጉም የብሉ። ኣብ ዘይከውን እንድሕር ግዜኻ ትህልኾ ኮንካ፣ ምስኦም ኢኻ ትሃልኽ። ንኣብነት ካልእ ምዕባለ ካልእ ዝድለ ከለና ኣብ ኣውራጃ የእትዉኻ፣ ኣብ ሃይማኖት የእትዉኻ፣ ኣብ ፖለቲካ። ፖለቲካ ዝፈልጥ ሓደ ካብ ኤርትራ ተሰዲዱ ብሰሃራን ብባሕርን ዝመፀ ሰብ የለን። ማይክ ክበካ ክእል ኣነ ናይ ፖለቲካ ብኤ ዲግሪ ተመሪቀ ዝብለኒ ማይክ ክቦ ክእል እያ ዝኾነ ኤርትራ የለን። ኣነ ቀሺ እየ ክብለኒ ክእል እዩ፣ እዎ ነርካ። ኣነ ኮነሬል እየ ክብለኒ ክእል እዩ፣ እዎ ነርካ። ምሳይ ምስ ዓፋፍ እንድሕር በዚ ባሕሪ መፂኻ እንዳተፀፋዕኻ ኩሉ እቲ ዝነበረካ ገዲፍካ ኢኻ ትመፅእ ዘለኻ። ሓድሽ ህይወት ኢኻ ክትምስርት ዘለካ። ምኽንያቱ ንስኻ ነቲ ዘለኻዮ ዓዲ ክትመስል እንድሕር ኮንካ ወረኛታት ድዮም እቶም ዓዲ ዋላሲ ኣብ ስራሕ እዮም ዘጥፍእዎ ግዜኦም? ኣብ ስራሕ እንድሕር ኮይኖም ኣብ ስራሕ ኣለኩም። ቋንቋ ናይቲ ዓዲ ምልኾ ኣለካ፣ መፍትሒ ናይቲ ዓዲ፣ ካልቸር ናይቲ ዓዲ፣ ባህሊ ናይቲ ዓዲ ትፈልጥ፣ ወምሶም እንዲኻ ትቕመጥ ትፍለጥ ኣለካ። ኣነ ካብ ኤርትራ መፅየ ወ ደቀይ ኣብዚ እንድሕር ትወልድ ኮይነ ሽሮን ዓደስ እንዳብላዕ ኮይኩንኩን ደቀይ ከዕብዮም ደለኒ። ኢንተግሬት ክገብር ኣለኒ ምስኡ ዘሎ ሕብረተሰብ። ምስኡ ሕብረት ገይረ እየ ደቀይ ከዕቢ ዘለኒ። ምስኡ ሕብረት ገይረ እየ ደቀይ ከምህር ዘለኒ። የለን ግን ህበይ እውን እኮ ትወልድ እያ። ህበይ እውን ትወልድ እያ። ወሊዳ ኣብቲ ንዓ ዝጥዕሞም ገይራ እያ ትዕብያ። ናይ በረኻ ናይ በረኻ እያ። ከመይ ገይራ ግን ህበይ ትምህሮ? መጀመርያ ህበይ ክበልዕ ከሎ ብዘይ ዋርድያ ኣይበልዕን እዩ፣ ብዘይ ዋርድያ ኣይሰትን እዩ። ክውለድ ከሎ እቲ ቆልዓ ከዓ ምሳኡ እናተምሃረ ድዓቢ። ናታ ሕጊ እያ ተምህሮ ህበይ። ህበይ ብዘይ ዋርድያ ኣይበልዕ ኣይሰትን እዩ። ኣብ ተጠንቀቐ ኩሉ ግዜ። ስለዚ ካብ ንእስነቶም ደቆም መምህሩ ዶ? እወ። ንሕና ኸ እንታይ ኢና ንምህሮም ዘለና? እንድሕር ኣነ ኣብ ቀዳማይ ዓለም ኣልየ፣ ኣብ ቀዳማይ ዓለም ደቀይ ከኩፍአን ጥራይ ኣነ ዳኣሪ። ካብ መን እየ ዳኣርየን? ካብዚ ሶሻል ሚድያ ኸ ዳኣርየን። ካብ መን እየ ዝረኽበን? እዛ ርግምቲ ደላትኩምን በዚኣ ስጋ ትበልዕ ቴሌፎን እየ ዝረኽበን። ከም ሓንቲ ሰበይቲ ዝወለደተን ሓንቲ ራዳር ገይረን መሓላለፋ። ንሓሶት ቀዳሞት፣ ንፍትሒ ቀዳሞት፣ ንፅልኢ ቀዳሞት፣ ንሕና ከዓ ንወረ ቀዳሞት፣ ንሓሶት ቀዳሞት፣ ንስርቂ ቀዳሞት። ዋ፣ ንምንታይ? ስለምንታይ ናብ ከምኡ ተዋፊሩ? እዚ ፀገም እንታይ እዩ? ግዜና ብግቡእ ዘይንጥቀመሉ። እዚ ሶሻል ሚድያ ዝተገብረ ኸ ኩሉ ሓቂ ዝመስሎ ሰብ ኣሎ። ዘይተጨበጠ ዋላ ፊልም ድያ ፌክ ፊልም፣ ዋላ ሓበሬታ ፌክ ኣሎ። ንኩሉ ግን ንሕና ኤርትራውያን ቅድም ክንመፅእ ከለና ውትድርና ነዊሕና። ገሊኣ ከዓ ትምህርቲ ዘይብሉ ኮይነ ክመሃር መፅየ ትብል። ኣብ ትምህርቲ ግን ኣይኮነትን ዘላ። ኣብ ወረ፣ ኣብ ሕሜታ፣ ኣብ ዘይድለ ቅርሕንቲ። ቀሺ እውን ኣብቲ ዓዲ ምስራሕ ከሊእኒ ይብሉ መፅኡ። ኣብዚ ከዓ ሙሉእ ዕድል ተዋሂቦ ንቀሺ ስራሕ፣ ኣብ ስራሕ ኣይኮኑን ከዓ ድዋፈር፣ ኣብ ካልእ። እዚ ኩሉ እንታይ ኢና ንገብር ዘለና ዘይምፍላጥ እዩ። ኣብ ሶሻል ሚድያ ብዙሕ ነገር ክንርኢ ንኽእል ኢና። ኣብ ሶሻል ሚድያ ብዙሕ ነገር ከጋጥመና ክእል። ሶሻል ሚድያ ኣጠቓቕምኡ ወይ ጉድኣቱ እንተፈሊጥናዮ፣ እቲ ደርብሓና ጥራይ ክንወስድ ግን ይግባኣና። ደርብሓና ኣብኡ ኮይንና ክንመሃር ንኽእል ኢና። ኣብኡ ኮይንና ዘድልየና ናይ ቴክኖሎጂ ክንረክብ ንኽእል ኢና። ኣብኡ ኮይንና ንግዜና ከዓ ቅኒን ኢልካ ዘይኮነ፣ ኣብኡ ንስኻ ትጥቀመሉ ሰዓታት እውን ክህልወካ። ንምንታይ ዳ መፅሓፍ ሒዝካ ዘይትሓድር ሙሉእ ለይቲ? ንምንታይ ቴሌፎን ሒዝካ ትሓድር? እንታይ ገደሰካ? ዓዲ ገሊኦም ዝበልዕሉ፣ ዓዲ ገሊኦም ዝሰትይሉ፣ ንስኻ ትሓምሎ፣ ዓይንኻ ትዕውሮ። ዓይነይ ዓዊረ ኢልካ ኣብ ዶክተር ትኸይድ፣ ዓይንኻ ልቺ ጥቀም ዲኻ፣ ወ ቴሌፎን ኣጥፍኤ ዶ ገለ፣ ንምንታይ? ንንባብ ተዝኸውን፣ ንብልጽግና ተዝኸውን ጽቡቕ እዩ። ኖ። ገለ ንዘይድሊ ፊልሚ ክትርኢ ትሓድር፣ ገለ ንዘይለካ በለካ ለኽዓካ ሸር ክትብል ትሓድር። እዚ ኩሉ እዚ ግን ብፍላይ ኣብ ኤሪትራውያን እዩ ዝረአ። ናይ ካልእ ኣነ ኣይግድሰንን እዩ። ኣብ ኤሪትራውያን ዘሎ ግን ዝተጨበጠን ዘይተጨበጠን ኣብ ሶሻል ሚድያ ከም ዘሎ ዘይምፍላጥና ኩሉ ጭቡጥ ጌርና ንገብሮ ወረ። ኣብ ሰማይ ዝሃገርኩም ብዛዕባ ኣውራጃ ሰብ ከውፅእ ኢሉ ኣብ 21 ክፍለ ዘመን እኮ ሓደ ሓላዊ ኣድጊ ዝነበረ እኮ፣ ሓደ ሓላዊ ኣባጊዕ ዝነበረ እኮ፣ ክፀርፍ ኢለ ኣይኮንኩን። ኣፍልጦ ዘይብሉ እዩ ብዛዕባ ኣውራጃ ዝጉስጉስ ሰብ። ኣበርክቶ ዘይብሉ ኣብቲ ሃገር እዩ። ኣነ ተጋዳላይ ይብለካ ምፅእ እዩ። ደይብሉ እኮ ሕትት ኣቢልካ ከዓ ገድሊ ዝመሃር ርእይዋ ዘይፈልጥ። ኣነ ተኳሲ ታንኪ እየ ነይሩ። ንታንኪ ይፈልጣኒ። ነታ ኣብ መኪና ኣድጊ እናባሓጉ ኣድጊ ነበረ። ኣብ ሶሻል ሚድያ ግን ካልእ ሰብ ኮይኑ ቀርብ ደሊ። ካልእ ኢሉ ምምሃረ ምሁር ነይሩ ተዝኸውን። ንገድሊ ዝፈልጦ ብዛዕባ ገድሊ ክንደይ ጠቓሚ ኣሎ። ሃገር ብኸመይ ትቐውም ብኸመይ ትዓኑ ፈልጥ ቅድም። ሃገር እንታይ ተኸፊልዋ? ሃገር ንኽትከውን ክንደይ ብሉፃን ሕሩያን ዝተኸፍሉላ ኣብዚ ዋጋ ዕዳጋ ብኣውራጃ ክመቓቕላ ዓቕሚ የብሉን። ፈላጥ ነይሩ እንተዝኸውን፣ ምሁር ነይሩ እንተዝኸውን። ወታደር ክትብል ከለኻ ወታደራዊ፣ ኩሉ ወታደራዊ እንታይ እዩ ዘድልየካ መጀመርያ? ኣካላዊ፣ ስነ ኣእምራዊ ብቑዕ ዝፀገበ ወታደር ትበሃል። ብሽም ኮይዱ ጥይት ተኮሰ ኣይኮነን። ብቑዕ ኣካላውን ስነ ኣእምራውን ወታደራዊ ታዕሊም ዝወሰደ እዚ ወታደር ትብል። ስነ ኣእምራውን ኣካላውን ውትድርና ዘይፈልጥ ወታደር እየ እንተበለ፣ ሓደ ሓደ ሰፋሪ ሓርጭ ኮይኑ፣ ሓደ ስቕ ኢሉ ኣብ ዘይከውን ግዜ ኣባጊዕ ድሕሉ ዝነበረ፣ ኣብዚ መፂኡ ስዕ ብዛዕባ ኣውራጃ ጉስጉስ፣ ኣብዚ መፂኡ ከዓ ብዛዕባ ሃይማኖት ጉስጉስ። እዚ እኮ ሜስ ንዘይፈልጦ ሰጥርጦ ኢሎሞ። ሶሻል ሚድያ ስለ ዘሎስ ንዘይከውን ነገር ሃለውለው ንብለሉ። ግን ካብዚ ደይንወፅእ ንሕና? ስለምንታይ ጠቓሚ ዘይንምሃር? ስለምንታይ ኢና ጠቓሚ ዘይንምሃር? ኣነ ሓደ ሓደ ግዜ ብዙሓት ዝፅሑፍ ኣለዉ። ኣይምልስን እየ ብዙሕ እምበር የንብብ እየ። ብዙሓት ዝፅሑፍ ኣለዉ፣ ጠቓሚ ፅሑፍ። ንኣብነት ራእሲ ወልደ ማርያም ኣለኩም ሓደ። ካብቶም ክኸውን ይኽእል እዩ፣ ክጠቅም ይኽእል እዩ ኢሉ ዘውፅኦ ፅሑፋት ኣሎ። ብዙሕ ነገር ክንጥቀመሉ ንኽእል እዩ። ንታሪኽና ዝገልፅ እዩ። ንባህልና ዝገልፅ እዩ። ብዙሓት ከምኡ ከ ኣለዉ ንዓና ክጠቕመና ዝኽእል። ኣብ ከምኡ ግን ኣይኮነን። እንታይ ደኣ? እዚ ኤዲት ትበሃል ቪድዮ ኣላ። ብፍላይ እቶም ስነ ኣእምራዊ ፀገም ዘጋጠሞም ናብኣ እዮም ዝጎዩ። ሓንቲ ደርሆ ሓንቲ በጊዕ ጌርካ ንዓ ኤዲት ትገብራ። ሓደ በዚ ተዛረቦ ነቲ ሓንቲ ቁርፅ ኣቢልካ ንዓ ትገብራ። እዚኣ እታ ምዕባለ እያ። እዚ እኮ ኣይኮነን ዝሰርሓ ኸ። ስርሕቲ እያ ጥራይ እትዋኡ። ምኽንያቱ ነታ ኣፕስ እንታይ ገይሮም ሕጂ ኣብታ ናቶም እትዋ። ነታ ኣፕስ ጥወቕ ኣቢሎም እታ ዝደለይዋ ቪድዮ ብኣ ገብርዋ፣ እታ ዝደለይዋ ድምፂ ብኣ ገብርዋ። እዚኣ ምዕብልቲ እያ ንዖም። እዚኣ ግን ጠቕሚ ዝበሃል ኣይኮነትን። ንዖም ግን ምዕባለ እያ። ካብ ንዓ ካልእ ከመይ ገይሮም እዮም ፈጢሮማ ኢሉ ነታ ፈጠረ እንተዘቕልበላ ነይሩ፣ ምስ ተጠቐመላ ነይሩ። ኣብ ከምኣ ግን ፀሓይ የዕርባ። ክድቅስ ብኣ ኣይድቅስ፣ ክትስእ ኸኣ ብኣ ድቅስ። ትስእ። እዚኣ ሕጂ እንታይ እያ? ምዕባለ እያ። ኩሉ ኣብዚ ሶሻል ሚድያ ዘሎ ኣጠቓቕማና እንተንፈልጦ ነርና፣ መጀመርያ ኣብ ምንታይ መድሃብና? ኣብ ንዓና ክጠቕመና ዝኽእል። ኣብ ንዓና ክጠቕመና ዝኽእል። ንኣብነት ሓንቲ ድሙ ሓንቲ ከልቢ ትገብር። ሓንቲ ውኻርያ ጌርካ ብዛዕባ ሃገር ንወያነ እዚኣ ወያነ እያ ከምዚኣ ገለ መለ ጌርካ እንታይ እያ እዚኣ? እንታይ ኢኻ ትገብረሉ ንወያነ እዚኣ? ንሻዕብያ እውን ኣምፅእ ኣቢልካ ስእሊ ናይ ሓደ ግብር ኣቢልካ እንታይ እያ እዚኣ ንሻዕብያ ትገብሮ? እዚኣስ እንታይ ምዕባለ እዩ? እንታይ ኢኻ ክትጥቀመላ ዘለኻ እዛ ቴሌፎንካ? ንሃለውለው? ንሃጠውቀጠው? ሃጠውቀጠው ደኣ እንታይ እሞ ሃጠውቀጠው ትርጉም ኣለዎ? ንምንታይ ግዜኻ ኣብ ሃጠውቀጠው ተሕልፎ? ሃገር ኣይትዕኖ፣ ሃገር ኣይትጽግን። ኣይትምህር፣ ኣይተስተምህር። ምናልባት ምስ ተጨነቑ ተስሕቖም ትኸውን። ንቁም ነገር ዘለዎ ግን ንዑ ክሰምዕ እንድሕር ኮይኑስ ግዜ እውን ኣበይ ክኣኽሎ? ስለዚ ካብ ሃጠው ቀጠው ኣብ ቁም ነገር እንድሕር ኣድሂብና ንሶሻል ሜድያ ንጠቕሞ ንፈልጦ ኣለና። ሶሻል ሜድያ ክንጥቀመሉ ተደሊና ከዓ ጥቕሙ ከዓ መሊኡ። 70% ግን ኣብ ሕንቅል ሕንቅሊተይ ንሕልፎ። ካባይ ጀሚርኩም እየ ድብለኩም፣ ነብሰይ ኣግሊለ ኣይኮንኩን። ንሕና ኤርትራውያን ግን ብኸምዚ ናበይ ኢና ንኸይድ ዘለና? ሶሻል ሜድያ ዋናታት ኣለዉ ዝብለኩም ሕጂ ብዙሓት ኣለዉ። ዘይትፈልጥዎ እንታይ ማለት እዩ ዋና? ሰባት እዮም እኮ ሰሪሖሞ እዚ። ሰባት ዝሰርሕዎ ሰባት ከዓ ክፍንጥሕዎ ከዓ መሰል ኣለዎ። ምኽንያቱ ርእሶም ከም ዝገዝኦም እትው ኢሎም ጣጣ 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 ናቶም ስራሕ እዩ። ሰባት እንድሕር ኢሎም ዋናታት ኣለዉ። ነዚ ዘይፈልጥ ሰብ ግን ጥራይ ይፍክር፣ ጥራይ ይግድድ፣ ይሕሱ ከዓ ብሓሶት ከዓ ዋፈር። ሕጂ እዚ ኩሉ እዚ እንታይ እዩ እንድሕር ኢልና ኣጠቓቕማ እንድሕር ዘይንፈልጦ ኮይና ነንሕድሕድካ ክትበኣስ ናብዚ ሶሻል ሜድያ ትመጽእ። ነንሕድሕድካ ደባእስ ኣለካ ድዩ? ነንሕድሕድካ ደቃያይም ኣለካ ድዩ? እሞ እዚ ኣጠቓቕማ ኣይንፈልጦን ኣለና። ኣነ ንብፀይቲ መብራት ይኹን ንዮስያስ እስማዒል እንታይ ደፅልእ ኣለና ኣብ ሶሻል ሜድያ መፅያ? እንተ ደልየ ከማንሲ ክጥቀመሎም እኽእል እየ። ንዮስያስ እንድሕር ሆላንድ ኣሎ፣ ኣብ ሆላንድ ዝሳለጥ ተለኒ ንሆላንድ ከማን ናይ ውልቀይ ከማን ጥቀመሉ እኽእል። ጋሻ ተመፂኒ ተቐበለለይ ይብሎ። ኣነ ገይሸ ክኸዶ ተደልየ ተቐበለኒ ይብሎ። መርካ ሓወይ እየ ደጥሪ ዘለኹ፣ ሓብተይ እየ ደጥሪ ዘለኹ። ብፅልኢ፣ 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 ብፅልኢ ግን እንታይ እዩ? ፅልእስ እንታይ ኣምፅኦ? እሞ ካብ ፅልኢ ኣይፈልጦ ኣይፈልጣ ንምንታይ ቀዮማ? ንቤላ ኣነ እንድሕር ካናዳ ኣላ ንካናዳ ከይደ፣ ኣሜሪካ ተላ ንኣሜሪካ ከይደ፣ ንቤላ ክጥቀመላ ክእል እየ ኣነ። ንሳ እውን ንዓይ ክትጥቀመለይ ትኽእል እያ ከም ሓዋ። ሄኖክ ኣበይ ኣለኻ? ኣብ ኤውሮጳ። ኣበይ ናይ ዓዲ ኣለኻ? ኣብ ከምዚ። እሞ ከምዝን ከምዝን ኣሎ እሞ እንታይ ደኣ ትገብር? ከምዚ እንታይ ትሕግዘን? ርኸቢ ትስኣን? ኣነ ኣለኹ እንዴ? እንታይ ደድክም ኣለኪ? ትሳለጥ ኣላትና ከምዚኣ። ኖ፣ ኣይትድከሚ፣ ባዕለይ ኣለኹ። እቲ ዝለኣኽ ለኣኽዮ፣ እቲ ዝስራሕ ከዓ ስርሕዮ። እዚ ሕጂ ባዕልኻ ትጥቀመሉ እዩ። ሓፂር ዝኾነ መራኸቢ። ምኽንያቱ ኣሕዋት ኢኻ ተጥሪ ዘለኻ። ኣብ ዓድና ኩሉ ግዜ ጓል መውስቦ እንድሕር ተባሂሉ ትፈልጡ ዲኹም? ንርሑቕ ዓዲ ህብዋ። ንምንታይ እዮም ህብዋ? መገሺ ክትኮኑ። ዓዲ ክስቶ ኣላ፣ ጓል ክስቶ ደኣ ኣተወት፣ ዓዲ ክስቶ ኣላ። ከምኡ እዮም መገሺ ትኮኑ። ሰብ ርእሲ እዮም ግን ንሳቶም። ከምዚ ናትና ሰብ ሓሶት ኣይኮኑ፣ ሰብ ነገር ኣይኮኑ፣ ሰብ በለካ ለኽዓካ ኣይኮኑ። ሰብ ርእሲ እዮም ኣቦታትና። ሰብ ርእሲ እየን ኣዴታትና። ስለዚ ኩላህና እንድሕር ርኢናዮ ኣብዚ ሶሻል ሜድያ ኣጠቓቕምኡ ብጣዕሚ፣ ብጣዕሚ ጠቕላላ ኣይንፈልጦን ኢና ዘለና። ንምንታይ ግን ኣብ ከምኡታት? ሸርበሎ፣ ሸርበሎ እታ ወዲ፣ ሸርበሎ እሙን ምንጪ ሎማዓንቲ ስብሓት ኤፍሬም መይቱ እዩ። ሸርበሎ እታ ወዲ፣ ሸርበሎ! እዚ ዕብዳን እዩ። ስለ ዝዓበደ ኣነ ሸር ክብለሉ፣ ስለ ዝሓመመስ ኣነ ሸር ክብለሉ ከይደ ክበፅሖ ኣይደልን። ዘይተጨበጠ ወረን ዝተጨበጠን ወረ ከምዚ ዝበሃል ኣሎ ኢልካ ሽዑ ቴሌፎን፣ ኣታ እንታይ ኣለካ? ኣታ እንታይ ኣለካ ኣፍልጦ? ከምዚ እንድዮም ደኣ ዝብልዎ ዘለዉ። መን እዩ ከምኡ ዝብሎ ዘሎ? እንታይ ዝኾነ ሰብ እዩ? እቲ ዝዛረቦ ዘሎ ሰብ ድዩ ናይ ብሓቂ? ዋላ ሰብ መሰል ባምቡላ እዩ? ዋላስ ፎርማሊቲ ጨጉሪ ዘብቆለ ኣብ ርእሱ እዩ? ሓንጎል ዘይብሉ ሰብ። ኣፍልጦ ክህልወና ኣለዎ። ምግምጋም ናይ ደቂ ሰባት እውን ክህልወና ኣለዎ። ስቕ ኢልካ ኣይንኮና ንሕና ንግዕር፣ ንግዕር። ንሕና ኣይትተሃመል፣ ኣይትተሃመል፣ ሕንቅል ሕንቅሊት ኣይኮነን ኣይትተሃመል። ዋላ በዚ ሶሻል ሜድያ ኣይንተሃመል። እዚ ሶሻል ሜድያ ዶክተር ቫይበር ኣሎ፣ ዶክተር ዋትሳፕ ኣሎ፣ ዶክተር መሰንጀር ኣሎ። እዚኦም እንታይ እዮም? ሰረቕቲ ናይ ሓንጎል ይበሃሉ እዚኦም። እዚኦም እንታይ እዮም? ናይ ግዜ ሰረቕቲ ይበሃሉ እዚኦም። ነቲ ዘይተምሃረ ደደንቁሩ እዮም። ኣብ ኤርትራ መራኸቢ ቴሌፎን፣ ኢንተርነት የለን። ኣብ ኤርትራ ከምዚ ቴክኖሎጂ የለን። ንዘለኣለም ኣነ ምፈረምኮ ብኤርትራ ከይኣቱ እዚ ቴክኖሎጂ እዚ። ብዘይካ መንግስታዊ ትካል ኣብ ህዝቢ ከይዝርጋሕ ንዘለኣለም ኣነ ምፈረምኩ። ሓደ ካብቶም ቀዳማይ ክፍርም። ኣይእትውዎ ንዓድናቶም። ምኽንያቱ እዚ ድዩ እቲ መንእሰይ? እዚ ዝሪኦ ዘለኹ እዚ ናይ በለካን ለኽዓካን ኣይፈልጠን ኣይጥይቐን ከጸልመኒ ክተጸልመኒ ትውዕል ወይ ከጸልሞ ከባላሽዎ ትውዕል። ዋዚ እንድሕር ኮይኑ ኣብቲ ኤርትራ ጠቕላላ ቴክኖሎጂ ክኣቱ የብሉን። ቴክኖሎጂ ንዝጥቀመሉ ሕብረተሰብ ደየለና፣ መራኸቢ ስኢንና ኣብዚ ኮይንና ቢዝነስ ከይንሰርሕ ገለ ከምኡ ድብል ግን የለን። ስለዚ ስማርት ቴሌፎን ኣብ ጅባኻ ካብ ምእታው ስማርት ሓንጎል ኣብ ሓንጎልካ ምስፋር ይበልጽ። ስማርት ቴሌፎን ነቶም ስማርት ሰባት ጥራይ ትጥቀም። ስማርት ቴሌፎን ንሕሜታን ንስጋ ምብላዕን ንሓውኻ ምፅላእን እንድሕር ኮይኑ፣ ደይ ስማርት ግበር፣ እንታይ ገደሰኩም ገንዘብ ትኸስሩ? ዘመንና ዘመነ ስማርት ቴሌፎን እዩ። ዘመንና ዘመነ ስማርት ሓንጎል ግን ክንገብሮ ንኽእል ባዕልና፣ ኣጠቓቕሙ ስለ ዘይንፈልጦ ጥራይ። ኣብዚ ንዘይትፈልጦ ሰብ ጥራይ ክተጸልሞ ኢኻ ትውዕል። ንዘይትፈልጣ ሰብ ክተጸልማ ትውዕል። ንዘይገበሮ ገይሩ ኢልካ ትውዕል። ንዘይኮን ትገብሮ ክትፍክር። ከርእየ መን እየ? ኣነ ከምዚ እንድየ ፍሉጥ ዝነበርኩ ሰብ ተኳሳይ ዶ ሓምባሳይ ዝነበርኩ ዶ? እሞ ሶሻል ሚድያ ምሕምባስ ምትኳስ የለ። ምትኳስ የለ፣ ምሕምባስ የለ። ኣብዚ ናይ ሰብ ርእሲ። ብርእስኻ ዘይትፈልጦኻ ኣነ ኣይበሃልን እዩ። ምኽንያቱ ክንደይ ዝጉዕር ኢና ርኢና ኣብ ሶሻል ሚድያ፣ ሳላ ዕድሜና፣ ሳላ ግዜናስ ክንደይ ፈኸራ ኣሎ። ከይደ ሕጂ ክሓንቆ የብለካ። እሞኻ ንመን ኢልካ ኢኻ ትሓንቆ ተኢልካ፣ ሓደ ኣብዚ ነይሩ ኣብ ክንዲ ሰባት ዘራይ ኮይ። ሕጂ ከይደ ኣነ ኣብ ዓዲ ክስቶ ብኳሌቶ ክሓንቆ እየ፣ ክሓንቀ እየ። ንነብሱ ከድሕን ዘይክእል ኣብ ሶሻል ሚድያ። እዛ ነብሰይ ድሕና ኣይፈልጣን ስለ ዝኾነ። ሕጂ ኩሉ ግዜ ተሃዲድን ፈኸራን ግብሪ ኣበይ? ኣብ ባይታ ከዓ ክኸውን ኣለዎ። ኣብ ሶሻል ሚድያ ክትጀሃር ዝኽእል ሰብ የለን። ብፍላይ ካብ ኤርትራ ዝመፀ ከምዚ ከማይ ዓፋፍ ኣብ ሶሻል ሚድያ ምፍካር ኣየድልዩን። ኣብ ሶሻል ሚድያ ምግዓር ብዙሕ እውን ኣየድልዩን። ሰብ ዓቕሙ ክፈልጥ ኣለዎ። ንዓቕሙ ከዓ ብጥንቃቐ ክጥቀመሉ ኣለዎ። ንሕና ብሃገር ኢና ንዛረብ። ሃገር፣ ሃገራውነት ግን ብዛዕባ ኣፍልጦ ፖለቲካ ኣለኒ፣ ብፖለቲካ ዲግሪ ኣቢለ ዝተመረቕኩ ሰብ እየ ወይ ዶክተሬት ኣቢለ ድብል ሰብ ግን የለን። ወይ ከምዚ ናይ ወያነ ናይ ሓሶት ቆቢዕ ገዚእኻ ኣነ ከምዚ እየ ክትብል ትኽእል ኢኻ። ኣብ ሓቀኛ ታሪክ ዝተመርኮሰ ግን እቲ ንፉዕ ዝበሃል ተኳሳይ ጥራይ እዩ። እቲ ንፉዕ ዝበሃል ሓምባሳይ ጥራይ እዩ። ባሕረኛ ወይ ከዓ ኣጋር ሰራዊት። እዚአን እየን እተን መውደቕ። ካልእ ኣለና የብልናን። እቶም ተማሂርና ቁሩብ ንብል መንግስትን ስድራን ዘምሃሩና 11th 12th ግሬድ ኮምፕሊት ኣቢልና ዝመፃና እተን ዝነበራ ኣጥፊእና ኣብ ሕሜታን ኣብ ወረን ኣብ ፀለመን። ክትሓምስ ኣብ ትፅሕፍ እንታይ ገደሰካ ግዜኻ? ክትሓምስ ኣብ ሶሻል ሚድያ እንታይ ገደሰካ? እቲ ዝደለኻዮ ደርጓሓዮ። ክጠቅም ዝበልካዮ ንሰብ ኣመሓልፎ። ከይትፍለጥ ኣሽሙር ምፅሓፍ እንታይ ገደሰካ? ግዜኻ ተጥፍእ። ተጠቐመላ ዋላ ሓንቲ ሰከንድ ትኹን። ኣብ ሕንቅል ሕንቅሊተይ ዕድሜኻ ኣይትሕልፎ። ኣብ ሕንቅል ሕንቅሊተይ ዕድሜኻ ኣይትሕልፍዮ። ኣይንሕልፎ ከዓ ብሓባር። ንሕሜታ ኢለ ኣነ ሶሻል ሚድያ ሓንቲ ደቂቕ ሞ ክጥቀመላ ኣይደልን። ስለዚ ኩሉ ግዜ እቲ ኣብዚ ኣጠቓቕሙ ዘይንፈልጦ ሓደ እቶም ቀዳሞት ስውር ኮይኑ ሓበሬታ ዘመሓላልፍ ሰብ ከዓ ክንፈልጦ ኣለና። ስውር ኮይኑ ንምንታይ? ስውር ኮይኑ ሃገር ኣይጠቅም፣ ንሃገር ኣይሰርሕ፣ ሃገራዊ ኣይኮነ፣ ወላ ሓንቲ ይብሉ። ኩሉ ክብለኩም ሕጂ ዜሮ ገለመለ ኣይትውሰድዎ። ጠቕላላ የለን ገለመለ ገለመለ ኣይኮነን። ስውር ኮይኑ ሃገራዊ እየ ዝብለኒ ካብ 100 ሓደ ክልተ የለውን ማለት ኣይኮንኩን። ዝበዝሖ ግን ፋልሶ እዩ፣ ሓሶት እዩ። ኣብዛ ሶሻል ሚድያ ተቢዑ ንሃገር ደው ደይበለላ ሰብሲ ኣነ ሃገራዊ እየ እንተገዓረ እንተፀሓፈ ትርጉም የብሉን። ተረአ ማለት ግን ኣይኮንኩን ዝብለኩም ዘለኹ። ወይ ግድን ተዛረብ ማለት ኣይኮነን። ግን መብዛሕትኦም ጠቕላላ ስኻ ደንደን እየ ድበለካ፣ ናቕፋ እየ ድብለካ፣ መሳኺን ከዓ እዘን ናይ ስፍራ ጀጋኑና ከዓ ኣለዋ እንድየን። ናቕፋ፣ ቃሩራ፣ ቀልሃመት፣ ኣፍዓበት፣ ክሳድ ዓዲ ሽሩም፣ እዚአን ኩለን ናይ ጀጋኑ መቸም ብኡ ደለዋ ኣምፃእ ኣቢለን እዚአን ኮፍ ኣብልዎን ኣብዚ። እሶም ወዲ ዓድዋ ድዩ ወዲ ተንቤን ስእሉ ይትረኽቦን ኣድራሽኦም። እዚ ሕጂ ሃገራዊ ኢሉ ዝፀሓፈ ኢልካ ምስኡ ተጣቕዕ ምስኡ ከዓ ሸር ትብሎ። ምንጩ ጭቡጥ ድዩ ኣይጭቡጥን? የለን። ኣብዚ ሕጂ ንቕሓት ስለ ዘይብልና ኣጠቓቕምኡ ስለ ዘይንፈልጦ ኢና። ዝኾነ ፅሒፍ ኢልካ ሸር ኣይበሃልን። ዝኾነ ፅሒፍ ኢልካ ከዓ ኣይተጣቕዕን ኢኻ ምስኡ። ናትካ ግበር፣ ናትካ። ካበይ እዩ መፂኡ? በል ሕጂ ቁሊሕ በል እንድሕር። መን እዩ? ሓደ ሰብ እንድሕር ፀዊዕካ ድምፂ ሄ እንተኢልካስ መን እዩ ኢልካ ኢኻ ቁሊሕ ክትብል ዘለካ እምበር ክስቶ ኢልካ ኣይኮንካን ትጥንቁል። መን እዩ? ቁሊሕ ኢልካ ክተረጋግፅ ኣለካ። በርከ እዚ እዩ ትኣምን። ብእዝንኻ ክስቶ ጥዕም ክስቶ ትጥዕም ኣይኮነን። ክተረጋግፅ ቁሊሕ ክትብል ኣለካ። ሶሻል ሚድያ እውን ከምኡ ምስትውዓል እዩ ዝደሊ። ክተረጋግፅ ኣለካ እምበር ተቐዳዲምካ ኢሎሞ ኢላቶ ኢልካ። እዚ ሕጂ ንገዛ ርእሱ ቀስ ኣቢሉ ዝቐትል መድሃኒት እዩ ዝሕዘና ዘሎ። ቀስ ኣቢሉ ዝቐትል መድሃኒት ስደት ዝበሃል እዩ። ስደት ቀስ ኣቢሉ ዝቐትል መድሃኒት እዩ። ጸዓዱ ወይ ምዕራባውያን ይኹኑ ን1 ዓመት፣ ን2 ዓመት፣ ን20 ዓመት ኣይኮኑን ሒዞምና ዘለዉ። ከመይ ጌርና ንሕና ኣፍረይቲ ዜጋ ዝነበርናሲ ሓንከርቲ ዜጋ፣ ኣዕነውቲ ዜጋ ክንከውን። እዚ ጽዕርሉ እዮም። ስጋብ ዘለና ኸዓ ባዕልና ህይወትና እንተዘየመሓየሽና፣ ባዕልና ኣጠቓቕማና ንህይወትና እንተዘየመዓራሪና ካብኦም ተሪፍና ኢና። ምኽንያቱ ዶክተር ቫይበርን ኢሞን ገይሮም ንዓኻ ግዜኻ ከም ዘባኽን ገይሮም የፋንዉኻ ማለት እዩ። ስለዚ ሓዲግ መዲግ። ኣብ ዓዲ እንግሊዝ ተቐሚጥካ እንግሊዝ ኣይትዛረብ፣ ኣብ ዓዲ ጣልያን ተቐሚጥካ ጣልያን ኣይትዛረብ፣ ኣብ ዓዲ ኖርወይ ተቐሚጥካ ኖርወይ ኣይትዛረብ። እንታይ ደኣ ትግርኛ፣ ትግርኛ ኸ ትግርኛ ኣውራጃዊት፣ ትግርኛ ኸ ትግርኛ ሓሳዊት ሓማይት፣ እዚኣ ጥራይ እታ ትጥቀም ዘላ። እታ ትግርኛ እውን ብግቡእ እኮ ንፍቕሪ እንተትኹስኩሰላ እውን ጽቡቕ እዩ። ስለምንታይ ግን ኣጠቓቕሙ ዘይምፍላጥ እዩ። ካብዚኦም ጠቐምትን ጎዳእትን ንብሎም ኩሉ ግዜ ኣብ ዝዝርጋሕ ሓበሬታ ጠቓምን ጎዳእን ክገብሮ ዝኽእል ናይ ገዛ ርእስኻ ናትካ መጽናዕቲ ክህልወካ ኣሎ። እንድሕር ተጠቃሚ ኮንካ ማለት እዩ። ምኽንያቱ ክትጥቀም እየ ኢልካ እንድሕር መጺኻ ኣጠቓቕምኡ ክትፈልጦ ኣለካ። ከይዶሞ ኢልካ መገዲ ኣይክየድን እዩ። ኣትዮሞ ኢልካ ማሕበራዊ ሚድያኻ ኣይእቶን እዩ። ጽሒፎሞ ኢልካ ኣይጸሓፍን እዩ። ምኽንያቱ ከይዶሞ ኢልካ ናበይ ይኸዱ ኣለዉ? ዝብኢ ስጋ ምስ በሎስ በየን ከይበለስ ኣብ ገደል ጸደፈ ዝበሃል ኣሎ። ኣብዚ ማሕበራዊ ሚድያ ኩሉ ሻዕ እጃምና ክነበርክት እንድሕር ኮይና ቅድም ናይ ገዛ ርእስና ፍሬ ነኽልዎ። ናይ ገዛ ርእስና ምስትብሃል ክህልወና ኣሎ። ናይ ገዛ ርእስና ፍልጦ ክህልወና ኣሎ። ዓቕምና ጎዳኢ ከም ዘሎ ክንፈልጥ ኣለና። ፈንጂ ከም ዘሎ ክትፈልጥ ኣለካ። ኢሎሞ ኢልካ እንድሕር ትብል ኮንካ ንስኻ ሕጂ ቀዳማይ ሕማም ኣለካ። ኢሎሞ ኢልካ ኣይበሃልን ኣብ ሶሻል ሚድያ። ምኽንያቱ ዝተጨበጠን ዘይተጨበጠን ሓበሬታ ከም ዝዝርጋሕ ክትፈልጥ ኣለካ። ሓሶት ማለት እዩ፣ እቲ ሓደ ኸ ሓቂ። እቲ ዝተጨበጠ ኸ ካብ ዋንኡ ክትረኽቦ ኢኻ። ኣብ እስራኤል ዝጽሕፉ ወይ ኣብ ኤውሮጳ ዝጽሕፉ ብዛዕባ ናይ እስራኤል 100100 ማዕኸናት ዜና ናይ እስራኤል ግን ዝተጨበጠ ሓበሬታ ሂበን ኣይፈልጣን። ብዛዕባና ማለት ብዛዕባና ዝተጨበጠ ሓበሬታ ስለ ዘይረኸባ እየን። ዝተጨበጠ ሓበሬታ ተረኺበን ግን ንኣብነት ሓደ ቆልዓ ዝቐተለ ተታሒዙ እንድሕር ዝክር ኮንኩ ሽዑ ሽዑ ናይ ውፅኣት ተስርያ። ብዛዕባ እዚ ናይ ለቀነ ግን ክስቶ ተኣሲሩ፣ ክስቶ ስባ ሎማዓንቲ መስል፣ ርእሱ ስባ ዝመስል፣ ተቐለጠባ መስል፣ እዚ ስባ ዝተላፀየ መስል፣ ቁልፅሙ ስባ ንዑ ትመስል፣ ዓይኑ ስባ ንዑ ትመስል። ኣበይ ኣለኹም ኣታ? ኣታ ካበይ ኢኹም መፂኹም? ካበይ ኢና ኸ ተኣኪብና ሰባት? ዝተጨበጠ ሓበሬታ ካብቶም ኣብኡ ዘለዉ ርከብ ቅድም ሽዕኡ ንዛረብ። ወይ ፅሉላት እንድሕር ኮይና ኣብ ሶሻል ሚድያ ንግደፎ። ጥዑያት እንድሕር ኮይና ኸ ናይ ጥዑያት ከዓ ንጠቐመሉ፣ ንሕና ንመሃረሉ፣ ንምሃረሉ ከዓ ርግእ ኢልና ከዓ ንዝተጨበጠ ሓበሬታ ከዓ ንዕልለሉ። ብርግኣት ዘይኮነ ንፋቐረሉ ከዓ ኢን ምሂን ንበሃለሉ፣ ዘሎ ፅጉም ንሓግዘሉ፣ ዝተሸገረ ሰብ ተሎ ሓውና ኣጆኻ ንበሉ፣ ሃገራዊ ንቕሓት ዘይብሉ ሰብ ከዓ ነዕጥቐሉ፣ ዝተጋገየ ሰብ ተሎ ንኣርመሉ፣ ዝዓረቐ ተሎ ንኽደነሉ። ካብኡ ሓለፈ ተረፈ ንሰብ ክትፅላኣሉን ክትሃርመሉን ኣብ ሶሻል ሚድያ ይምፃእ። እዞም ኩሎም ዝሰብኩ ናይ ኣውራጃ ዶ ናይ ገለ፣ ሓደ ናይ ክርስቶ ደጋፊ የብል፣ ሓደ ናይ ክርስቶ ደጋፊ የብል፣ ሓደ ኻ ምንጪ ናይ ኤምባሲ ዶ፣ ሓደ ኻ ምንጪ ናይ ሃገር ዶ፣ ምንጪ ዝበሃል ዘይብሉ ምንጪ ኢሉ ክዛረብ ኣይፍቀድን። የፍኩሰካ እዩ ንገዛ ርእሱ። ኣጠቓቕማ ዘይፈለጥካ ስቕ ኢልካ ኣይትጉየ ማለት እዩ። ካልእ ኣብቲ ካብቲ ጠቐምቲ ንብሎም ክንጥቀመሉ እዚ ዓዲ ክንብሎ ዝፀናሕና፣ እቶም ጎዳእቲ ንብሎም ከዓ እዚ ምባኣስን ምሕማይን ከዓ ንግደፎ፣ ግዜና ኣይንህልኽ። ኣብዚ መራኸቢ ብዙሃን ንሕልፎ ግዜና ወይ ነባኽኖ ግዜና እንተሎ ብጀካ በለካ ለኽዓካ ኣብ ዘይንፈልጦ ምእታው ማለት እዩ። እዚ ግዜኻ ምብኻን። ንኣብነት እናበላዕኻ ከለኻ ጥሪም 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 ቴሌፎንኩም እንድሕር ኢሉ ካብኡ ተምሃሩ። ንምንታይ ይርብሽ እዩ ሓንጎል? እንታይ ዝኾነ ጥሪም እዩ? እናበላዕኻስ ንዑ ክሪኦ ምንታይ የለኒ እየ ከዓነ? እቲ ኣቕሪቡ ዘሎ መኣዲ ቅድም ተቐሪቡ ብስሚላህ ወይ ከዓ በስመ ኣብ ኢለ እንድሕር ቀሪበ ንምንታይ ቅድም እዩ? ከምኡ ከይገብረኒ እንድሕር ዝርብሸኒ ኮይኑ ንምንታይ ድምፂ ገብረላ ቴሌፎን? ኣገዳሲ ቆፀራ እንተልዩኒ ጥራይ ናተይ ድምፂ ኣለዋ ቴሌፎነይ። እቲ ዝገርመኩም ኣብ ህይወተይ ኣገዳሲ ሰብ ክረኽቦ ደልየ ተዘይኮይነ ገይረላ ኣይፈልጥን እያ። ንሓንጎለይ ዝርብሽ ኖቲፊኬሽን ኣብ ናተይ ቴሌፎን ኣይመፅን ኣይመፅን። ተለኡ ክፀንሓኒ ኣነ እየ ድኸዶ እሱ ኣይኮነን። መፂኡ ኦረዲ ኣሎ ናበይ ክኸይድ እንታይ ድህወኽ ኣሎ እንታይ ብኡ ምክንያቱ ኣገዳሲ ተለኒ ናይ ትካል ናይ ስራሕ ተለኒ ሕራይ ከይሓልፈኒ መልእኽቲ ክፅበ ክእል እየ። ወይ ብኢሜይል ዝስደድ ተለኒ ወይ ቆፀራ ሰብ ተለኒ ኣይኮነን። ግን እዚ ኩሉ ጥሪም ጥሪም ኢሉ ንሓንጎለይ ዝርብሸኒ እንታይ ገብር እየ ቴሌፎነይ ኣነ ድትዎ እንታይ ገብርሉ እዩ ንዓይ እንታይ ጠቕመኒ? ተደልየ ከንብበሉ ሕራይ ተደልየ ክሪኦሉ ይርኢ። ካብ ሓሳብካ ምሃብካ ትቁጠብ። ምክንያቱ ገና ዘይተፈልጠ ነገር እዩ። እንድሕር ሪኢኹም ንኣነ ዝኾነ ሓሳብ ገለመለ ብፅሑፍ ኣይህብኒ። ይርኢ ይርኢ ኮንኩን ኣብ ሶሻል ሚድያ ኣይከታተልኒ ማለት ኣይኮንኩን። ይከታተልኒ ግን ሓሳበይ ግን ኣይህብኒ ብዙሕ። ምንታይ ዘይተጨበጠ ወረ ክኸውን ይኽእል። እንታይ ገድህውኽ ኣለኒ? መን ከብደይ ረጊፅኒ? ስለዚ እዞም ከብዶም ዝተረገፆም ከዓ ስማት ክዕርዩ ስዕ ክዕብዩ ግልብል ኣብ ሶሻል ሚድያ ስምካ ይዕበ። ኣብ ሶሻል ሚድያ ተፈላጢ ካብ ምዃን ፈላጥ ምዃን ተመራፂ እዩ። ካብ ተፈላጢ ምዃን ፈላጥ። ፈላጥ ክትከውን እንድሕር ኮንካ ከዓ ዓቕምኻ በርክቶ ክትገብር ኣለካ። ስለዚ ኣብቲ ግዜና ነባኸነሉ ንምንታይ ብግቡእ ዘይንጥቀመሉ? ግዜኻ ምብኻን ክሳራ። ሓንቲ ደቂቕ ግዜና ካብ ንባኸን ሓንቲ ደቂቕ ክንመሃረላ ኣለና። ኣብ ጎግል ኣቲና ክንመሃር ንኽእል ኢና። ኣብታ ዘለናዮ ዓዲ ናይ ቋንቋ ከማን ፀገም ኣለና። ኩላህና ካባይ ጀሚሩ ናይ ቋንቋ ኣቲና ዲክሽነሪ ክንመሃር ኣለና። እታ ዝቐለለት እዩ ዝብለኩም ዘለኹ። ኣብኣ ኣቲኻ ምንታይ ሰለስተ ቃል ኣርባዕተ ቃል ሓዝ። ካብታ ጥሬም ኢሎማ ኢላቶ ኢልካ ትዛረብ። መብራት ኢላታ ኖ፣ ወልደዝጊ ከምኡ ኢልዎ ኖ፣ ወጋሕታ ከምዚ ኢላቶ እንታይ ገደሰካ ኣብ ከምኡ ግዜና ንሕና? ስለዚ ኣጠቓቕሙ ንፍለጦ። ጉድኣት እምበር ጥቕሚ 30% ኣብ ሶሻል ሚድያ ኣሎ። ካብ ተጓይና ቴሌፎን ስማርት ገዚእና ንጓየ ተቓዳዲምና ተቓዳዲምና ስማርት ዝኾነ ሓንጎል ክንሕዝ እንድሕር ደሊና ነታ ስማርት ቅድሚ ምግዛእና ፕሮግራም ክህልወና ኣሎ። ኣነስ ገዝኣ ኣለኹ እዚኣ ጠቕሚ ኣለዋ ክትብል ኣለካ። እዚኣስ ጠቕሚ ኣለዋ ክገዝኣ ኣለኒ። ሰለስተ ኣርባዕተ ቴሌፎን ስማርት ገዚእኻ ሓንጎልካ ደንጎላ እንድሕር ኮይኑስ እንታይ ገደሰካ ትኸስር? ሓንጎልካ ምስኣ ክተጉዮ እንድሕር ኮንካ ከዓ እትኡ ዘሎ ቴክኖሎጂ ክትመሃሮ ተኾንካ ፋስት ክትከውን ኣለካ ምስኣ። ስለዚ ካብ ስማርት ቴሌፎን ምጉያይ ስማርት ሰብ ክትከውን ከዓ ምጉያይ ማለት እዩ። ነቲ ግዜኻ ብግቡእ ምጥቃም፣ ኣጠቓቕማ ናይ ሶሻል ሚድያ ከዓ ምፍላጥ ማለት እዩ። ስለዚ ሕጂ እቲ ኣወንታ ኣሉታ ንብሎ ኣየናይ እዩ እቲ ኣወንታ? መመዛዘኒ ክንገብረሉ ማለት እዩ። ኣየናይ እቲ ኣወንታ? ኣወንታ ብኡ ዝመፀና ኢሜይል ናይ ስራሕ ክህልወና ክእል፣ ብኡ ናይ ቢዝነስ ዝኸፈትና ሰባት ክንህሉ ንኽእል ኢና። ብኡ ንምሃረሉ ካልእ ቋንቋታት ይኹን ዋላ ካልእ ክንጥቀመሉ ንኽእል ኢና። እቲ ኣወንታ ዝበሃል ብቕልጡፍ ከዓ መልእኽትና ክነመሓላልፈሉ ንኽእል ኢና። ሶሻል ሚድያ እዚ እውን ኣወንታ እዩ። ስድራ ክንራኸበሉ ንኽእል ኢና። ኣወንታ እዩ። ህፁፅ መልእኽቲ ተመሓላልፈሉ ኣወንታ እዩ። እዚ ካብዚ ሓሊፉ ግን ኩሉ እዚ ንጥቀመሉ እዚ ናይ ሶሻል ሚድያ እንታይ እዚ? ኣሉታ እዩ። ኢሎሞን ኢላቶን ካብ ምባል እዚ ኩሉ እዚ ዝረብሖ ገዛ ኣሎ ዝብለኒ ሰብ የለን። ምናልባት ንሕና ሃገራዊ ንቕሓት ክንብል ከለና ሃገራዊ ንቕሓት እንታይ ማለት እዩ? ሃገር እንታይ እያ ሓቂፋ ትረክብ ህዝቢ? ነታ መሬት ኣይኮንካን ተንቅሖ፣ ነቲ ህዝቢ ኢኻ ተንቅሖ። ተሰዲድና ኣለና እወ፣ ባህልና ከይድምሰስ፣ ሃይማኖትና ከይድምሰስ፣ ታሪኽና ከይድምሰስ እንታይ ክንገብር ኣለና? ሃገራዊ ዕጥቂ ክንዓጥቕ ኣለና። ኣየናይ እቲ ሃገራዊ ዕጥቂ? ሓፋሽ ይንቃሕ፣ ይወደብ፣ ይተዓጠቕ እንድሕር ኮይኑ እንታይ እዩ ክዓጥቕ ዘለዎ? ፈንጂን ቦምባን? ኖ። እንታይ ደኣ? ሃገራዊ ፍቕሪ፣ ሃገራዊ ሓድነት፣ ሃገራዊ ምክብባር፣ ባህላዊ፣ ታሪኻዊ፣ ሃይማኖታዊ ውርሻ ዝበሃል ኣሎ። እዚ ክንዓጥቕ ኣለና። ኣብ ኤርትራ ብሃይማኖት ባእሲ የለን። ሕጂ ግን ኣብዚ ብኣውራጃ ባእሲ ኣሎ። ስለዚ እዚ ከይመፅእ እንታይ ክንገብር? ክንጉስጉሰሉ ኣለና። ሳዕቤን ኣለዎ እምበር ጠቓሚ ኣይኮነን። እዚ ክንጉስጉሰሉ። ሃይማኖት ብሃይማኖት፣ እቲ ሓደ ፃድቕ፣ እቲ ሓደ ሓጢኣት መን ኢልካ? ንመሓመድ ዘፍቀረ ፃድቕ ሓጢኣተኛ፣ ንየሱስ ዘፍቀረ ፃድቕ እንታይ ኣለካ? ፍርዲ ትኣቱ። እንታይ ዓቕሚ ኣለካ? ዓቕምኻ ግበር፣ ንስኻ ነቲ ትኣምኖ ፍቅሮ። እታ ልባ ኣብ ምልእትኻ ፃዕዳ ግበራ። ብዛዕባ ናይ ካልእ ፍርዲ ክትህብ ግን ነዚ ፈሊጡ እግዚኣብሔር እውን ከምዚ ሓሰውቲ ምዃንና ፈሊጡ ኣይትፍረዱ ከይትፍረዱ እዩ። ንዝኾነ ፍርዲ ክትህብ መሰል እዩ። ኣይትፍረዱ ከይትፍረዱ ንገዛ ርእሱ ከምዚ ምዃንና ስለ ዝፈለጠ እዩ ዝፈጠረና። ኣብ ዝኾነ እዚ ፃድቕ እዚ ብሉፅ እዩ ዝበሃል ክህሉ የብሉ። ምኽንያቱ ጠንቂ እውን ኣለዎ እዚ። ንሕና እንታይ ኢና ክንገብር? በታ ዘላትና እምነት ንመን ነምልኽ? ነቲ ንኣምኖ። እዚ ሕጂ ሓበራዊ ፍቕሪ እዩ ዘምፅእ። እዚ ከይጠፍእ ከዓ ንሕና እንታይ ክንገብር ኣለና? ክንጉስጉስ ኣለና። ስለዚ ሓፋሽ ክዓጥቕ እንድሕር ኮይኑ ነዚታት እዩ ክዓጥቕ ዘሎ እምበር ኣፅዋር ገዲፍና ኢና መፂና። ከላሽን ዳ ከላሽን ዲና ገዲፍና መፂና። ታንክ ገዲፍና መፂና። ረድዮ ርክብ ገዲፍና መፂና። ኩሉ ኮይና ገዲፍና መፂና። ኣብዚ ምስ መፃና ንሕና እዚ ዕላማታትና ዝና እንታይ እዩ? ሓፋሽ ይዕጠቕ ወደብ እንድሕር ክንኮንና ኩሎም እተን ዝዓጥቆም እተን ውዳቤታቱ እንታይ እዩ? ንቕሓት ዝተመልኦ። እዚኣ መደብና መደብ ደቂ ሓደ ልቢ ዓባይ ኣይኮነትን። እታ ናታ ርክብ እንታይ እዩ? ሓንቲ ንፅርቲ መልእኽቲ ዘላታ ሓያል ስነ ኣእምሮኣዊ ኣቃውማ ነፍሲ ወከፍ ኤርትራዊ ኣብ ሓንጎሉ ክዓጥቕ ኣለዎ። ኣስላማይ ይኹን ክርስትያናይ፣ ወዲ ቆላ ኾን ወዲ ከበሳ፣ ነፍሲ ወከፍ ኤርትራዊ ሓያል ስነ ኣእምሮኣዊ ዕጥቂ ክዓጥቕ ኣለዎ። ሓያል ስነ ኣእምሮኣዊ ኣተሓሳስባ ዝውንን ሕብረተሰብ ብዝኾነ ይኹን ከምዞም ንብሎም ዘለና ቫይረስ ኣይጥቃዕን እዩ፣ ብኣውራጃ ኣይጥቃዕን እዩ፣ ብሃይማኖት ኣይጥቃዕን እዩ፣ በለካ ለኽዓካ እውን ኣይጥቃዕን እዩ። ግዚኡ ኮን ትጥቀሙ። መምፅኡ ስደት ፈልጥ፣ ዕላምኡ ፈልጥ፣ እንድሕር ትም ኢልካ ርኢኻዮ ግን ስቕ ኢሉ እዩ ዝኸይድ። ሓደ ተቆኒኑ ኢሉ ይቁነን፣ ሓደ ጻዕዳ ገይሩሉ ርእሱ ርእሲ፣ ሓደ ተኾትሹ ኢሉ ይኹተሽ፣ ሓደ ስሪኡ ምሊቑ ኢሉ የምልቕ። እሞ ንዓይ የመልክዓለይ ዶ? ሕራይ እቶም ኣብዚ እተወልዱ እኮ ከምኡ ክገብሩ እኮ ኣይትሪኦም ኢኻ ዝበዝሕ። ከክንዳይ ኮኑስ ኩትሻ ተኾትሾም ኮፍ ኢሎም ጸኒሑኻ። እዚ ምዕባለ ኣይኮነን። ምዕባለ ሓደ ክንዳይ ድኸውን ኣብ ሓደ እንዳባር ጨጉሩ ንምሒኡ ሽጋራ ክጠቡ ጸንሓካ ወይ ከዓ ቢራ ክጭልጥ ጸንሓካ። እዚ ምዕባለ ኣይኮነን። ኣይትስተይ ትዘናጋዕ ግን ኣይኮነን። ኩሉ እዚ ከዓ መምስ ኩነታቱ መምስ ግዜ እዩ። ካብ ሰብ ኣሕዋትካ ለሚንካ እንዳ መስተ፣ ኣሕዋትካ ለሚንካ እንዳ ሽሻ ኣይኮነን። ርሂጽካ ዓቕምኻ፣ ተድርሃጽካሉ ከዓ ንገዛኻ። ቅድም ሰብ ንፉዕ ተኾይኑ ሰብ ገዝኡ እዩ ክመልእ ዘሎ። ቅድም ንፉዕ ሰብ ኣብ ሕብረተሰብ ዋላ ኣብ ሓዳርካ ገዛኻ እዩ ክመልእ ዘሎ። ቅድም ኣነ ሄኖክ ዋላ ውልቀይ እንድሕር ዝነብር ኮይነ ቅድም ገዛይ ክመልእ ኣለኒ። ቅድሚ ኣብ ደገ ከይደ ፈጣዕ ፈጣዕ ምባል ቅድም ገዛይ ይመልእ። ኣብ ገዛይ ክሰኣን የብሉን። ቁሊሕ ኢለ ዝደለኽዎ ክረክብ ኣለኒ። ቁሊሕ ኢለ ዝደለኽዎ ክበልዕ ክሰቲ ኣለኒ ኣብ ገዛይ። ብድሕሪኡ እቲ ናይ ደገ ከዓ ክዘናጋዕ ተደልየ ኣብ ሰሙን ሓደ ግዜ ክልተ ግዜ ኖርማል ከም ሰበይ ክዘናጋዕ። ኣብ ገዛይ እቲ ጨኖ ማይ ደይብለይ ኣብ ደገ ከይደ ዊስኪ ዊስኪ እንተጨነኹ ንዓይ እንታይ ትርጉም ኣለዎ? ስለዚ ህዝብና ከዓ ኩሉ ግዜ ሓያል ስነ ኣእምሮኣዊ ኣቃውማ ክዓጥቕ ኣለዎ እንድሕር ኢልና፣ ሓያል ስነ ኣእምሮኣዊ ዕጥቂ ከዓ ብዝኾነ ይኹን ምሳይል ስለ ዘይጥቃዕ ኢና ንሕና ከዓ ጎስጓስ ነካይድ ኣብዚ ገዛና ማለት እዩ። እና እዚ ክንብል ከለና ጸላኢና ከም ጸላኢና፣ ፈታዊና ከዓ ከም ፈታዊና። ኣብ መንጎ ኢና፣ ኣብ መንጎ ኤርትራውያን ኩሉ ግዜ እንታይ ክህሉ ንደሊ? ፍቕርን ሓድነትን ክህሉ ኣለዎ። ብልጽግናን ዕቤትን ክህሉ ኣለዎ። ኣብ ነፍሲ ወከፍ ኤርትራዊ ጻዕራማት ኢና፣ ንዝጸዓርናሉ ግቡእ ክንጥቀመሉ ኣለና። ካብዚ ባእስን ጽልእን ቅርሕንትን ክንወጽእ ድሕር ኮይና ሓያል ስነ ኣእምሮኣዊ ኣቃውማ ዘይምህላው ተዘይኮይኑ ተሰዲድካ ደም ሰብ ኣይትሰትን ኢኻ። ተሰዲድካ ሬሳ ኮንካ ኣይትኸይድን ኢኻ ንዓድኻ፣ ወይ ሬሳ ጌርካ ንሰብ ኣይትሰድን ኢኻ። ጌጋ እዩ። ስለዚ ሓያል ስነ ኣእምሮኣዊ ኣቃውማ ክንዓጥቕ ኣለና ኢልና ከዓ ንሕና እታ ትርፊ ግዜና ዘላትና ይሄን ይሄን ንበሃለሉ። እዚኣ ከዓ እታ መደብና፣ እዛ ገዛ እዚኣ ናይ መን እያ እንድሕር ኢልና ናይ ህዝቢ እያ። እዚ ብዚኣ ዝጥቀም ሕብረተሰብ፣ ብዚኣ ዝጥቀም ህዝቢ ደገልግል ዝግልገል ከዓ ኩሉ ግዜ ናይ ሓባር ተጠቃሚ፣ ናይ ሓባር ረቋሒ ከዓ ኣለና። ናይ ሓባር ረቋሒ ከዓ ሃገራዊ መንነትና። ስለዚ ሃገራዊ መንነትና ኩሉ ግዜ ቀጻልነት ክህልዎ እንድሕር ኮይኑ ንቑሕ ሕብረተሰብ ክህሉ ኣለዎ። ልኹሳስ ሕብረተሰብ ተኾይኑ እቲ ልኹሶስ እያ እታ ሃገር። ሓደ ዘይረብሕ ጓሓፍ ሕብረተሰብ ተኾይኑ እታ ሃገር እውን ትጓሓፍ ኣላ። ስለዚ ሃገርና ክትጓሓፍ ስለ ዘይንደሊ ሓያል ስነ ኣእምሮኣዊ ኣቃውማ ክንዓጥቕ ኣለና። ኩሉ ግዜና ኣብ ምዕባለ፣ ኩሉ ግዜና ኣብ ብልጽግና፣ ኩሉ ግዜ ኣብ ፍቕሪ፣ ኩሉ ግዜ ኣብ ሓድነት። መን ንመን? ኣነን ንስኹምን ንሕናን ንሕና። ካልእ ሕዋስ ዘይብሉ። ጻዕዳ የድልየና፣ ብጫ የድልየና፣ ኣይጠቕመናን እዩ። ኣነ ሓወይ ጸሊኤ ኢለ ንጓና እንድሕር ከፍቅር ኮይነ ወይ ንሓወይ ከቃልል እንድሕር ኮይነ ሓደ ካብቲ ቀስ ኣቢሉ ዝቐትል ሞት እዩ። ሓወይ ሓወይ እዩ። ሓወይ ኣደይ ዝወለደለይ ጥራይ ከይመስለኩም። ዝኾነ ኤርትራዊ ኣነ ጸሊኤ ምስ ሓደ ተንቤናይን ኣምሓራይን ኦሮሞን ወይ ከዓ ምስ ሓደ ጃፓናዊ ኣሜሪካዊ እንድሕር ድማሻረኽ ኮይነ ወይ ድማሻጠር ኮይነ ብላሽ። ሃገራት ክዓንዋ ሕብረተሰብ ናተን ይቕድም ድዓኑ። እዚኦም ኩለን ዓንየን ዘለዋ ሕብረተሰብ ናተን ብላሽ ስለ ዝኾነ። ኤርትራ ቅድሚ ዓለም ክትጠፍእ ተኣዚዝላ። ቅድሚ ዓለም ክትጠፍእ ተኣዊጅላ። ቅድሚ ዓለም ክትጠፍእ ባጀት ተሰሊዕላ። ቅድሚ ዓለም ዝበሃል ኣጽዋር ንዓኣ ተሰሪሑ። ቅድሚ ዓለም ነታን ክትጠፍእ ብናጻ ተዓዲሉ። ኤርትራ ግን ኣላ። ስለምንታይ እያ ዘላ? ብላሽ ዝኾነ ስድራ ቤት ስለ ዘይጸንሑና እዩ። ምዕብላ ስድራ ቤት ኣለዎም። ብገዛእ ቅልጽሞም ዝነብሩ ምዃኖም ስለ ዝኣምኑ። ሓያላት መስተውዓልቲ እዮም። ናይ ጎረቤት ዘረባ ኣይሰምዑን እዮም። ንሶም ንመን ኣምኑ? ንዕኦም፣ ንነብሶምን ንህዝቦም። ካበይ ይምስሑ ድረሩ? ካብ ነብሶምን ካብ ህዝቦም። ካልእ የለን። ከምዚ ናይ ሞባእ እኮ ገንዘባ ኣብ ባንካ ወፍያ እኮ እያ ንግንባር ትኸይድ ሰብ። ኣዲኣ ዝሰደደላ ስረ እኮ ይትኽደን እያ ሰብ እኮ፣ ንኻልእ ብጻያ ትቦ። እዚ እቲ ንዓና ሕዊትና፣ እዚ ህላዌና ከዓ ከምዚ ገይሩ ኣጽኒሕና። ስለዚ እንታይ እዩ? ሓያል ስነ ኣእምሮኣዊ ኣቃውማ ዘለዎ ውድብ፣ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ሃኒጹ፣ ነዛ ሃገር እዚኣ ከዓ ዝኾነ ሰብ ክቐርባ ኣይከኣለን። ኣጽዋር ተሰሪሑ ብላሽ፣ ስልያ ተሰዲዶም ብላሽ፣ ኣዕነውቲ ዜጋታት ተመልሚሎም ብላሽ። እዚ ኩሉ ብላሽ ዝገበረ ግን ሓይልን ጽንዓትን ህዝቢ ኤርትራ፣ ሓይልን ጽንዓትን ርቀትን መሪሕነት ህዝባዊ ግንባር። ስለዚ እዛ ሃገር እዚኣ ከዓ ተረከብቲ ክትወልድ ስለ ዘለዋ፣ እቶም ዝተወልዱ ከዓ ከምኦም ክንከውን ስለ ዘለና፣ ለይትን ቀትርን ሃገራዊ ንቕሓት ከዓ ንውድብ ወይ ከዓ ዓቕምና ንምህርን ንምሃርን። ካልእ ካብዚ ሓሊፉ ተሪፉ ኣነ ኣነ ዝበሃል ኣብዚ ገዛ ኣይሰርሕን እዩ። እዚ ገዛ እዚ ከዓ ናትኩም እዩ። እዚ ገዛ እዚ ከዓ ናይ ኩላህና ስለ ዝኾነ ነዕንዎ ባዕልና፣ ንፅጉኖ ባዕልና፣ ንዕርዮ ባዕልና፣ ነኽብሮ ባዕልና፣ ንሕስሮ ባዕልና። ካልእ ኣብዚ ገዛ ካልእ ኣተሓሳስባ ዘለዎ ሰብ ክንዕርዮ ኣለና፣ ንቅይሮ ንሕና። ንዓና ክቕይረና ኢሉ ግን ክሓስብ የብሉን። እዚ ናይ ነብሱ ሕርዩ ንሕና ክንቅይሮ ንኽእል ኢና። ምኽንያቱ ሰላም ዝደሊ ሰላም ስለ ዝዘርእ ሰላም ንደሊ፣ ንዝደኸመ ዕጥቅታት፣ ንዝተፀገመ ሓገዛዊ ገንዘብ፣ ንዝተሸገረ ሞራላዊ ደገፍ፣ እዚ ናይ ኤርትራውን ባህሊ እዚ ንገብር። ካብኡ ሓለፈ ተረፈ ግን ንሕና ስቕ ኢልካ ኣብዚ ዘይጠቅም ናይ ኣውራጃ፣ ዘይጠቅም ናይ ሃይማኖት፣ ዘይጠቅም ናይ ተቃዋሚ ዶ ናይ ደጋፊ ዶ ኢልካ ዒዕ ምባል፣ ዋላ እቶም ደቂ ህግደፍ ደቂ ህግደፍ ኢልኩም ተደጋጋሚ ትፅሕፉ፣ ህግደፍ መን ምዃኑ ስለ ዘይትፈልጥዎ ንህግደፍ እንተዘይፀዋዕኩሞ ከማን ተመራፂ ይኸውን። ህግደፍ ንዝደኸመ ሞራላዊ ደገፍ ዝህብ፣ ንዝተሸገረ ፀገም ዝፈትሕ፣ ህግደፍ ሓያል ስነ ኣእምራዊ ኣቃውማ ዘለዎ፣ ማሕበራዊ ፍትሒ ከንግስ ኣብታ ሃገር ለይትን ቀትርን ክዳኑ ዘይቀየረ፣ ነብሱ ረሲዑ ንህዝብን ሃገርን ዘፍቀረ፣ እዚ እቲ ህግደፍ ዝበሃል። ካብኡ ሓለፈ ተረፈ ካልእ ክንከውን ኣይንፈትን። ስለዚ ኩላህና እዚ ኣጠቓቕማ ሶሻል ሜድያ ግን ቅድም ኣብ ረብሓና ነውዕሎ። ሶሻል ሜድያ ተረባሕቲ ናቶም ኣይንኹን፣ ተረባሕቲ ንሕና ክንከውን ኣለና። ትምህርቲ ኣለዎ እንመሃረሉ፣ ግዜና ብግቡእ ንጠቐመሉ። ዘየድሊ ንሕና ከዓ ኣብኡ በለካ ለኽዓካ ግዜና ኣይንህልኽ። ኣብ ሕሜታን ወረን ገለመለን ገለ እዚ ንግደፎ። ትመሃረላ ተደሊኻ ትመሃረላ፣ ምስ ሓውኻ ትካታዓላ፣ ምስ ሓውኻ መልእኽቲ ትመሓላለፈላ፣ ምስ ስድራኻ ትራኸበላ። ካብኡ ሓለፈ ተረፈ ግን ብሬኪንግ ኒውስ እንዳልካ ዘየለን ዘየለን ሸር ክትብል፣ ክትሓሚ፣ ክትፀልእ፣ ንሓውኻ ክትቀትል፣ ሓውኻ ክትብል፣ እዚ ምዕባለ ኣይኮነን። ስለዚ ሶሻል ሜድያ ኩሉ ግዜ እንታይ እዩ? እንታይ ኢና ጠቕሙን ጉድኣቱን ምስትብሃል የድሊ እሞ ነስተብህለሉ። ብዘይካ 70 ካብ ሚእቲ ጓሓፍ ከዓ ጠቕሚ ከዓ ካልእ የብሉን። ካልእ የብሉን። እተን 30 ካብ ሚእቲ ከማን ብግቡእ እንተተማሂርናለን ብግቡእ ከዓ እንተምሂርናለን ኢና ንጥቀመለን እምበር ካልእ ወላ ሓንቲ የብሉ ካብ ሶሻል ሜድያ። ሶሻል ሜድያ ዝረኣኻዮ ምጥቃዕ፣ ዝረኣኻዮ ምልጣፍ፣ ነቲ ሓደ ኢልኒ ኢልካ ምፅላእ፣ እቲ ሓደ ኢልኒ ከምኡ ኣይኮነን፣ ኣጠቓቕምኡ ከምኡ ኣይኮነን እሞ ኣብቲ ኣወንታ ገፅና እንተኸድና ተመራፂ ይኸውን እሞ ስለዚ እቲ ኣሉታ ዝበሃል ከዓ ባዕልና ክንጉሕፎ ኣለና። መዓስ? ሕጂ። ኩሉ ሻዕ ዋላ እቶም ወልፊ ዘለኩም ገለመለ ገለመለ ናይ ቴሌፎን ካብ ሕጂ ኢኻ ተቋርፆ ዘለካ። ፅባሕ ናይ ፅባሕ ኣሎ። ዋላ ደቂቕ ከማን ክትወስደሉ የብልካ። እዚ ሕጂ መጀመርያ ሓደ ናብቲ መገዲ ዓወት ዝወስደካ። ዕዉት ሰብ ወሳኒ እዩ። ወሳኒ እንተዘይኮንካ ከዓ ዝኾነ ክተሰልጥ ኣይትኽእልን። ክገብረ ኣብ ቅድሚኻ ብኬሪ ተሰቢራ ፅባሕ ንግሆ ክስትራ እያ ትብል ወይ ከልዕላ እያ፣ ረሲሓ ፅባሕ ክሓፅባ ኣይኮን። ተስዕ ፀባ። እዚ እቲ መሰረታዊ እንታይ እዩ? ህላወ ናትካ ወይ ከዓ መገዲ ዓወት ናትካ እዩ። ስለዚ ኣብ መገዲ ዓወት ተኾይና ኩሉ ዘለና ጌጋ ካብ ሕጂ ተበጊስካ ግደፍ። ኩሉ እዚ ከዓ ማሕበራዊ ህይወትና ንዓና ክጠቕመና፣ ንዓና ቅድም ንጠቐሞ፣ ድሕሪኡ ንሃገር ንህዝቢ ክንጠቅም ኢልና ኢና እሞ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ሎሚ ምሸት ዝነበረ ኣብ ሶሻል ሜድያ ጠቕሙን ጉድኣቱን ምስትብሃል የድሊ ዝበሃል ከዓ መስተብሃልቲ ንኹን። ብፍላይ እቶም ሸር ትብሉ፣ ብፍላይ እቶም ብሬኪንግ ኒውስ ትብሉ፣ ብፍላይ ዘይትፈልጡ ፈላጣት ትመስሉ ሓደራ በጃኹም። ቅድም ነቦኹም ነዴኹም ኩኑ፣ ቅድም ንነብስኹም ኩኑ። ስቕ ኢልካ ደየለን ዘየለን ሓበሬታ ኣይተመሓላልፉ። መንግስታዊ መሲልኩም ሜድያ ትዝርግሑ፣ ብሬኪንግ ኒውስ ትብሉ 1 ሚልዮን ዝረኣዮ፣ ካብዚ ንተኣረም። ምፅሓፍ ምንባብ ከዓ ኣብ ውልቅና ንዓና ዝጠቕመና እንተደሃብና ተመራፂ ይኸውን እሞ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ብሉፃንን ሕሩያንን ንስለይን ንስሌኹም ኢሎም ዝተኸፍሉ ጀጋኑ ሰማእታትና እዮም። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ሰሰናዩ። ልዋም ለይቲ። ዓወተ እግሪ ርሒብ ግብል ኤሪትርያ።